والإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. أهلا وسهلا بكم ኣብ ተከታተሊት ፕሮግራም ብሩህ ግልፂ ትብል ናይ ቀጻሊ ዓርቢ ትመጻና እያ ኩሉ ጅምዓ። I hope ኩሉ ሰብ ከም ዝጽበያ ይፈልጥ እየ። ናይ ሎሚ መዓልቲ ኣርእስትና ከምቲ ቀጻሊ ዝልሙድ ሒዝናዮ ዘለና ፍልይ ዝበለ እዩ፣ ፍልይ ዝበለ እዩ፣ ግን ኣገዳሲ ከዓ፣ ያኒ፣ ኩሉ ሰብ ከዓ ዝደልዮ ነገር እዩ። ወኣገዳሲ ካብ ዓቅሚ ንላዕሊ ኮይኑ ይስምዓኒ። ብኸመይ እንታይ ኢና? ለኣኑ ቀጻሊ ኢና ንዛረብ ብዛዕባ የሱስ፣ እንታይ እዩ፣ እንታይ የሱስ ኢና ንዛረብ ኢና። ብብዙሕ ኢና ገሊጽናዮ፣ ግን ገና ኣይወዳእናን ኢና ዘለና እምበር፣ ኣምላኽ ከም ዘይኮነ ኩሉ ሰብ ተረዲእዎም እዮም። እቲ ጥርጥር ዝነበረ ከዓ ጥርጥር ኩሉ ከዓ እንዳተገለጸ ኩሉ ነገር መጺእዎም። ኣልሓምዱሊላህ ኩሉ ዳርጋ ተፈሊጡ እዩ፣ ኣልሓምዱሊላህ። ናይ ሎሚ መዓልቲ ግን ኣርእስቲ በቃ መፋጅኣ ክትኮነሎም ንኩሎም ህዝቢ። ስብሓንላህ፣ እንታይ ርኢና? እንታይ ናይ ሎሚ መዓልቲ ከዓ፣ ናይ ሎሚ መዓልቲ የሱስ እንታይ እዩ ነይሩ እምነቱ? ንኣብነት ካብ ኤግዛምፕል ንሕና ካብ ሙስሊም መጠን ኣርካን ኣልእስላም ዝበሃል ኣለና። ኣዕመድቲ ናይ እስላም ሓሙሽተ ንብለና። እቶም ዓሙድ ናይ እስላም ንኣብነት ሕጂ ገዛ ኣብ ዕምዳን ጌርካ ኢኻ ጠጠው ተብላ ማለት እዩ። ከምዚ ናይ ኣርባዕተ ዓሙድ ምሽ ይብሉ፣ ከምኡ ጌርካ ኢኻ ጠጠው ተብላ። እቲ እስልምና ብኣርባዕተ ዓሙድ እዩ ዘሎ፣ እዚ ሓሙሽተ ዓሙድ እዩ ዘሎ። እቲ ሓሙሽተ ዓሙድቲ ከዓ እቲ መትሓዚ ናይ እስልምና ንዕኡ ክንርኢ ኢና። የሱስ ከ እንታይ ነይሩ? እዚ ነገር እዚ ይፍጽሞ ነይሩ ዶ ወላ ይፍጽሞ ኣይነበረን ኢና ብመጽሓፍ ቅዱስ እናገጸና ክንርኢ ኢና። ንኣብነት ኩሉ መስልም፣ ማንም ሙስሊም ዘይፈልጣ የለን። ግን ነቲኦም ኣሕዋትና ክርስትያን ተዘይም ዶ ይፈልጥዋ፣ ኣርካን ኣልእስላም ኸምሰ ይበሃል ኣለና ብእስልምና። እቲ ኣዕሙድቲ ናይ እስልምናስ ሓሙሽተ እየን። ሓሙሽተ። እቲ ቀዳመይቲ ሸሃደቱን ላ ኢላሃ ኢላላህ። እቲ ቀዳመይቲ ክትምስክር ንሓደ ኣምላኽ፣ ንሓደ ረብል ዓለሚን፣ ብጀክኡ ካሊእ ዝኾነ ኣምላኽ የለን ኢልካ ክትምስክር፣ እሳ እቲ ቀዳመይቲ ነገር ማለት እዩ። ኩሉ ሰብ ዝፈልጣ። ሸሃደቱን ላ ኢላሃ ኢላላህ ወኣነ መሐመድ ረሱሉላህ ወኢቃም ሰላህ። ድሕሪኡ ካልኣይቲ እንታይ ኣላ? ኢቃም ሰላህ። ሶ ክንሪኣ ኢና፣ የሱስ እንታይ ይገብር ነይሩ? ናይ ሓደ ኣምላኽ ዶ ይምስክር ነይሩ? እዚኣ ቀዳመይቲ እያ፣ ክንሪኣ ኢና። ብብሉይ ኪዳን ጌርና፣ ኣብ ሓድሽ ኪዳን ክንሪኣ ኢና። ኣብ ኣርካን እስላም ክኣቱ ከለና። ሸሃደቱን ላ ኢላሃ ኢላላህ ወኣነ መሐመድ ረሱሉላህ ወኢቃም ሰላህ። ኢቃም ሰላህ ይሰግድ ነይሩ ዶ? ክንሪኣ ኢና ከዓ እዚኣ የሱስ ይፍጽማ ነይሩ ወላ ይፍጽማ ኣይነበረን። ኢቃም ሰላህ ወኢታእ ዘካ ወሰውም ረመዳን። ኦኬ። ይጸውም ነይሩ ዶ የሱስ ወላ ጸውም ኣይነበረን? እዚኣ እውን ክንሪኣ ኢና። እስከ ሪጀክት ክብሎ ብዙሕ ኣይመጽእን ኣለዎ። እዋ፣ ይጸውም ነይሩ ወላ ጸውም ኣይነበረን? ኢቃም ሰላህ ወኢታእ ዘካ ወሰውም ረመዳን ወሐጅ በይትላሂ ልሐራም። ብዛዕባ ሓጅ ከ እንታይ ይብህል ነይሩ? እንታይ ይምህር ነይሩ የሱስ? እዚ ነገር እዚ ብሓሳብ ክንሪኦ ኢና። ቀዳማይ ነገር ኩሉ ከይተና ኣልመሲሕ ዓለይሂ ሰላም ሙዋሕድ ሊላህ። ቀዳማይ ክብላ ሓድነት ንሓደ ኣምላኽ እዩ ዝግዛእ ዝነበረ የሱስ ሰላምታ ይብጽሖ። ኣልመሲሕ ካን ሙዋሕደን ሊላህ ሙእሚን ቢላሂ ምን ኣልኪታብ ኣልሙቀደስ። ካብ ውሽጢ መጽሓፍ ቅዱስ ክነምጽኦ ኢና እዚ ምዕራፋት እዚ ከዓ ኩሉ ሰብ ክርእዮ ብክልተ ዓይኑ ክርእዮ። ሶ ሙዋሕድ ሊላህ ወሙእሚን ቢላህ እነ ላህ ኻልቁሁ ኻልቅ ምን፣ ስብሓንላህ፣ ኣምላኽ ኩሉ ነገር ዝፈጠሮ ንየሱስ ኣምላኽ ምዃኑ ይምስክር ነይሩ የሱስ። እዚ ከዓ ካብ መጽሓፍ ቅዱስ ኢና ክንርእዮ ቃል ብቃል እናምጸና። ማ መዓና ሙስሊም ህዋ እንታይ ማለት እዩ? ንሓደ ኣምላኽ ይግዛእ ነይሩ ክንብል እንታይ ኮይንና? ንሓደ ኣምላኽ ይግዛእ ነይሩ እንታይ ኮይንና? ወልማዕና ሙእሚን ቢላህ ብልኢማን። ሙእሚን ይኣመኑ ነይርና እንታይ ኢና? እቲ እምነት ብመላእኽቲ ይኣምን እዩ። ወልኡኻት መላእኽቲ ከም ዘሎ ብክቱቢሂ ወልመላኢከቲ ወክቱቢሂ ወልኣንቢያ ብኩሎም ነቢያት ይኣምን ነይሩ። ኩሉ ክንሪኦ ኢና። ካብ መጽሓፍ ቅዱስ ሓንቲ ባባ ሓንቲ ክነምጽኦ ኢና። ኣልመላኢከቲ ወክቱቢሂ ወሩሱሊሂ ብኩሎም ይኣምን ነይሩ የሱስ። ሙእሚን ክንብል እንከለና ብኣምላኽ ኣሚንካ ኢና ጥራይ ኣይውዳእን እዩ። እቲ እምነት እንታይ ኣሎ? ኢማን ቢላህ ሓደ ኣምላኽ ኣሚኑ፣ ድሓር ከዓ በቲ መጻሕፍቲ ናይ ኣምላኽ ትኣምን፣ ብመላእኽቲ ናይ ኣምላኽ፣ መላኢካ ዘለዉ መላእክቲ ናይ ኣምላኽ ኩሎም ትኣምን። እሱ እቲ እምነት። ሕጂ ነዚኣ ክንሪኣ። ንኣብነት ካብ መጽሓፍ ቅዱስ ክንሪኣ ኢና፣ በብሓንቲ ኣምጺእና። ይኣምን ነይሩ፣ ይጸውም ነይሩ ከምዚ ንሕና ንጸውሞ? ኦኬ። أركان الإسلام خمسة፣ እቲኣን ኣዕምድቲ ናይ እስልምና ሓሙሽተ እየን። شهادة لا إله إلا الله፣ ብሓደ ኣምላኽ ይምስክር። እቲ እምነት ብሓደ ኣምላኽ ጥራይ ዘይኮነስ፣ ኣሚንካ ብኣምላኽሲ፣ ብመላእኽቲ ሰማይ፣ ብነቢያት ልኡኻት ዘለዉ፣ بالقضاء والقدر፣ እቲ ዘጋጥም ዝኾነ ነገር ካብ ኣምላኽ ዝመጽእ ነገር ኩሉ ብኡ ክትኣምን፣ እዚ ኣጠቓሊላ ጥራይ እያ። ኦኬ? وإقام الصلاة፣ ድሕሪኡ ኸዓ إقام الصلاة ትመጽእ። ንሓደ ኣምላኽ ይግዛእ ነይሩ፣ ይሰግድ ነይሩ። እቲ ምስጋድ ከዓ ክንሪኦ ኢና። ትመጽእ ከዓ ፕሮሚስ ይኣትወልኩም ኣሕዋተይ፣ የሱስ እስላማይ ነይሩ። ቃል ብቃል ክንሪኣ ኢና። ቃል ብቃል ካብ መጽሓፍ ቅዱስ። እንታይ? ይሰግድ እንከሎ፣ ምስጋድ ክጅምር እንከለኻ፣ ኣላሁ ኣክበር ኢልካ ቀደም ጠጠው ኢልካ ትጅምር። ድሓር ከኣ እንዳረካዕካ፣ እንዳሰገድካ፣ ሰላሙ ዓለይኩም እንዳበልካ፣ ቃል ብቃል ፕሮሚስ ይኣትወልኩም ክነምጾ ኢና። ኩሉ ልክዕ ንሕና ንገብሮ ዘለና ሎም መዓልቲ እስልምና፣ የሱስ ሰላምታ ይብጽሖ እሱን ኣዲኡን ይገብሮ ከም ዝነበሩ ክንሪኦ ኢና። ግን ናይ ሎም መዓልቲ ኸ፣ እቲ أركان الإسلام፣ እቲ ኣዕምድቲ ናይ እስልምናስ ሓሙሽተ ሳድያ ኢና ኣለና። እቲኣ ሸሃዳ ቀዳማይ ክንሪኣ፣ ነታ ምስክር፣ ንኣምላኽ መስኪርካ፣ ንኣላህ ስብሓን ወተዓላ ምስ መላእኽቲ ኩሉ እዚ ነገራት። ካልኣይቲ وإقام الصلاة፣ እቲኣ ምስጋድ፣ وإيتاء الزكاة፣ ንድኻታት ገንዘብ ምውጻእ ካብቲ ገንዘብካ፣ إقام الصلاة وإيتاء الزكاة، وصوم رمضان፣ ንጾም ከኣ ክትጸውም ረመዳን፣ وحج بيت الله الحرام። እዚኣን ሓሙሽተ ክንሪአን ኢና። ሄርጎ ኣብ ቀዳመይቲ ክንኣቱ። تفضل، أعطيني رقم 1 يا مشرف، بارك الله فيك. ኦኬ፣ ቀዳመይቲ እቲኣ እምነት እያ ኢና ኣለና። ኦኬ፣ እንታይ ይብል ኣሎ ሕጂ? ኣብዚኣ እንታይ ርኢናዮ? ኦኬ፣ እስራኤል። ኦኬ፣ Hear, O Israel፣ እስራኤል ስማዕ። The Lord our Lord is one። እስራኤል ስማዕ፣ ኣምላኽ ጎይታናስ ሓደ እዩ። اسمع يا إسرائيل، الرب إلهنا رب واحد። እዚ እዩ እቲ ቀዳማይ። ኣብ ሓድሽ ኪዳን ከዓ ክመፀልኩም እዩ ኣሕዋተይ፣ ኣይትገረሙን። ስማዕ እስራኤል፣ እንታይ ይብል ኣሎ? ኣብዚ ቲክቶክ ይረኣየኩም እንተሎ እስከ ከመዓራርዮ፣ ይረአ እንተሎ፣ ጽቡቕ፣ ጽቡቕ። እዋ። ሼር ከዓ በልዎ ኣብዚ ቲክቶክ ዘለኹም ኣሕዋት፣ ኩሉ ሰብ ክሳይ ክበጽሕ ማለት እዩ። ኦኬ፣ اسمع يا إسرائيل، الرب إلهنا رب واحد። ኣብ መጽሓፍ ቅዱስ ከዓ እንታይ ከምጽኣልኩም እየ? ነቲ ብሉይ ኪዳን ዘሎ ንዑ ክፍጽም መጽአ እምበር፣ ንዑ ክጽዕሮ ዘይኮንኩስ፣ ንዑ ወይ ነቢያት ክፍጽሞ መጽአ እምበር፣ ክስዕሮ ኣይኮንኩን ዝመጻኹ እንዳበለ የሱስ ከምጽኣልኩም እየ። ሰላም ይብጽሖም። ሶ፣ እንታይ ንስራ ኣለና? ኣብ ዘዳግም 6:4፣ اسمع إسرائيل، hear, O Israel, the Lord our Lord is one። ሓንቲ ክሳይ የብላን፣ ስብሓንላህ፣ ዝውሰኽ ዝገድል ነገር የብላን። ኦኬ፣ ኣብ ካልኣይቲ እንታይ ርኢና? رقم 2፣ እዚ ሕጂ ርኢና ኣለና፣ ክንቅጽል ኢና። الرب إلهنا رب واحد، انتقل في رقم 2. ኦኬ፣ الآن هذا رقم 2، تمام. ኦኬ፣ رقم 2. ኦኬ፣ ካልኣይቲ ከዓ እንታይ ርኢና? ንኣብነት፣ إن أول الوصايا اسمع إسرائيل። እንታይ ይብሎ ኣሎ? ኦኬ፣ فجاء واحد من الكتبة። ሓደ ካብቶም ጸሓፍቲ መጽኦ ነይሩ ንየሱስ። وسمعهم يتحاورون። እንዳተዛረቡ ከዓ ሰሚዕዎም የሱስ። የሱስ እንዳተዛረቡ እቲኦም ክልተ ካብቶም ጸሓፍቲ ሰሚዕዎም። ኦኬ፣ እንታይ ኢሎሞ? يتحاورون فلما رأى أنه حسنا። ምስ ረኣዮ ከዓ እንዳተዛረቡ ምስ ረኣዮ እንታይ ኢሉ? ኣብ መጨረሻ እንታይ ኢልዎ? ምስ ተዛረቡ፣ ተሓታቲዎም፣ ሓቲትዎም፣ ተሓታቲቶም ንሕድኦም፣ እንደገና የሱስ ምስ ሰምዖ፣ فأجابه يسوع። ኦኬ፣ ما هي أي وصايا? ቀዳመይቲ ትእዛዝ እንታይ እያ? እቲኣ ቀዳመይቲ ትእዛዝ ካብ ኣምላኽ ዝተዋሃብካያ እንታይ እያ ኢሉ ይሓቶ ኣሎ። ቀዳማይ ነገር ኣብ ማርቆስ 12 ካብ 27 ጀሚርካ ስጋብ 32 እቲ ስትረብኡ ክትረኽቦ ትኽእል ኢኻ። እቲ ክሳይ ጽሑፍ እንታ ዘይተራእየኩም ኣብዚ ቲክቶክ ዘለኹም ብፍላይ። ኦኬ፣ فأجاب يسوع፣ የሱስ ከምዚ ኢሉ መሊስሉ፣ إن أول الوصايا اسمع يا إسرائيل፣ ኣንታ እስራኤል ስማዕ፣ እቲኣ ቀዳመይቲ ትእዛዝ እንታይ ኢልዎ? ሰለስተ ስላሴ ኢልዎ ኣሕዋት? ቀዳመይቲ ትእዛዝ ካብ መጽሓፍ ቅዱስ ዝጽበ ኣለና። ፕሊዝ። እንታይ ኢልዎ? የሱስ እዩ ከዓ ዝምልስ ዘሎ። እቲ ሰብኣይ ከ እንታይ ክብሎ እዩ? ኖ፣ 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 የሱስ፣ እስኻ ሓደ ኣምላኽ እንታይ ኢልካና? እታ ቀዳመይቲ ትእዛዝ፣ እዚ ጌጋ እዩ፣ እስኻን ኣምላኽን መንፈስ ቅዱስ ዝኹም ሰለስተ ሓደ ኢኹም ገለ ኢሉ ተጨቃጭቅዎ ወይ ጌጋ ትምህርቲ ትህበኒ ኣለኻ ኢልዎ? የሱስ ሰላምታ ይብጽሖ፣ ቅኑዕ መንገዲ ይምልሰሉ ኣሎ። እንታይ ኢልዎ? فأجاب يسوع، إن أول الوصايا، إن أول كل وصايا، اسمع يا إسرائيل، الرب إلهنا رب واحد። እግዚኣብሔር ጎይታና፣ اسمع، اسمع إسرائيل፣ እግዚኣብሔር ኣምላኽና ሓደ እዩ እንዳበለ ቃል ብቃል ይምልሰሉ ኣሎ። እንድዒ ቲክቶክ ይረኣየኩም እንተሎ ወይ ኮሜንት ገለ ይመጽእ እንተሎ ኣሕዋት ከምዚ ክልዕል ከብለልኩም ቁሩብ። እዋ፣ ከምዚ ሕጂ ትረኣየኩም እንተላ። Thank you። እዋ፣ اسمع يا إسرائيل، الرب إلهنا رب واحد። ኣምላኽ ጎይታና ሓደ እዩ እንዳበለ። وتحب الرب إلهك من كل قلبك። ካብ ውሽጢ ልብኻ ከዓ ነቲ ሓደ ኣምላኽካ ተፈትዎ እንዳበለ፣ من كل نفسك ومن كل فكرك፣ ካብ ኩሉ ሓሳብካ እንዳበለ ይንምህሮ ኣሎ ማለት እዩ። ስጋብ 32 ተንቢብኩሞ። እንታይ ኢሉ መሊስሉ እቲ ፈሪሳዊ ወይ ተጸሓፊ? እንታይ ኢሉ መሊስዎ? ንየሱስ ትጋገ ኣለኻ፣ ጌጋ ትምህርቲ ተመሓላልፈላይ ኣለኻ ኢልዎ? ኖ። እንታይ ኢልዎ? ስብሓንላህ። እዚ ስኻ ትብሎ ኣለኻ ቅኑዕ እዩዎ፣ ኣምላኽ ጎይታና ከዓ ሓደ እዩ ኢልዎ። ቅኑዕ። ከምኡ ስለ ዝነበረ እቲ ሕጊ፣ እቲ ሕጊ ከምኡ ስለ ዝነበረ። ሕጂ እንታይ ርኢና ኣለና? إن أول الوصايا اسمع يا إسرائيل الرب إلهنا رب واحد ኢሉ ምስ መለሰሉ فقال له الكاتب፣ እቲ ጸሓፊ ከኣ እንታይ ኢልዎ? فقال له الكاتب يا معلم حقا ما قلت፣ ሓቂ ንስኻ ዝበልካዮ ኢልዎ። እቲ ንስኻ ዝበልካዮ ብፍጹም ጥርጥር የብሉን፣ ሓቂ እዩ። ሓቂ ስለ ዝኾነ እግዚኣብሔር ኣምላኽና ሓደ እዩ እንዳበለ ብሉይ ኪዳን ይምህረና ነይሩ። የሱስ ምስ ተሓተተ እንታይ እያ እታ ቀዳመይቲ ትእዛዝ ኢሎም ምስ ሓተትዎ፣ ስማዕ እስራኤል ኣምላኽ ጎይታና ሓደ እዩ። ኣሕዋት፣ ኣሕዋት፣ እቲ ጸገም ኣብ መን እዩ? እቲ ጸገም ናብ መን እዩ? እመኑኒ። ወላሂ ልዓዚም ኣሕዋተይ፣ ስብሓንላህ፣ ጸገም ናባና እዩ። ኣምላኽ ጎይታና ሓደ እዩ እንዳበለ እንዳመለሰሉ ነቲ ጸሓፊ የሱስ፣ እቲ ሰብኣይ ከኣ እወ፣ ጽቡቕ ጎይታና ጽቡቕ እየ፣ እወ፣ መምህር ጽቡቕ ኢልካ፣ ኣምላኽ ጎይታና ከኣ ሓደ እዩ እንዳበለ ይምልሰሉ ኣሎ። ስለምንታይ ትጋገ ኣለኻ ዘይበሎ እቲ ጸሓፊ? ስለምንታይ ከ የሱስ ካሊእ ዘይበሎ? ኣነን መንፈስ ቅዱስ እዚ ሰለስተ ስላሴ ሓደ ኢና ዘይበሎ? ስብሓንላህ፣ ولقد بعثنا في كل أمة رسولا أن اعبدوا الله واجتنبوا الطاغوت። ኣብ ኩሉ ዓዲታት ነቢያት ንልእኽ ነርና፣ ብሓደ ኣምላኽ ጥራይ ተገዝኡ። ልክዕ ከኣ መጽሓፍ ቅዱስ የሱስ ሰላምታ ይብጽሖ እንታይ ኢሉ? ኣብ ወንጌል ዮሃንስ 14:6 እንታይ ኢሉ? ኣነ ሓቅን መንገድን ህይወት እየ። እንታይ እቲ ሓቂ መንገድን ህይወት? ቅርጽ ኣይተብላ። ኣነ ሓቅን መንገድን ህይወት ኣብ ኣቦ፣ ብዘከ ብኣይ ናብ ኣቦ ዝበጽሕ የለን። እዚ እንዳበለ ይምህሮም ስለ ዝነበረ፣ የሕዋተይ፣ ቅድሚና ስለ ዘሎ እቲ ነገር ዘጠራጥር ኣይኮነን። እቲ ጸሓፊ እንታይ ኢሉ መሊስሉ? يا معلم حقا ما قلت፣ ሓቂ ኢኻ ንስኻ ዝበልካዮ መምህረይ ኢሉ መሊስሉ። قلت لأن الله واحد፣ لأن ኣምላኽናስ ሓደ እዩ። وليس إله وليس آخر سواه፣ ብጀክኡ ካልእ የለን ብፍጹም ኢሉ መሊስሉ። እዚ ቅኑዕ እዩ ኣሕዋተይ። እመኑኒ፣ እዚ ቅኑዕ እዩ። የሱስ ሰላምታ ይብጽሖ፣ እዚ ገይሩ ይምህር ነይሩ። ስለምንታይ? ለእኑ ብሉይ ኪዳን ንዑ ክፍጽም ስለ ዝመጸ፣ ኣብ ማቴዎስ 5:17 ኣለና። ንዑ ክፍጽሞ መጽአ እምበር ወይ ነቢያት ክስዕሮ ኣይኮንኩም ዝመጻእኩ ክፍጽም እንዳበለ። ረቕም 3 ያ ምሽርፍ ክንሪኣ ኢና። ሕጂ ኸኣ ክንቅጽል ኣለና። ኣብነት እንታይ ኢሉ? ኣብ ምንታይ ኣለና ሕጂ ኸኣ? ኣብቲ ናይ ሓድነት እንታይ ነይሩ? ኣርካን እስላም ሓሙሽተ እየን። ብሕጂ ትኣትዉ ዘለኹም ኣሕዋት፣ እቲ ኣርካን ናይ እስላም እንታይ እዩ? እቲ ኣዕምድቲ ናይ እስልምና ሓሙሽተ እየን። እቲ ቀዳመይቲ ምምስካር ንሓደ ኣምላኽ እያ። ንዓኣ ንርኢ ኣለና። ድሕሪኡ ኸኣ وإقام الصلاة፣ ንሰላት ክንርኢ ኢና እንዳሰገደ የሱስ። وإقام الصلاة وإيتاء الزكاة፣ ዘካት እንዳውፅአ ካብ ገንዘቡ እንዳውፅአ ክንርኢ ኢና። وإيتاء الزكاة وصوم رمضان እንዳፀመ ክንሪኦ ኢና። ኣይትገረሙ፣ ንሕና ኣብ ሰሙን ክልተ መዓልቲ ኸኣ ንፀውም፣ ሶኒን ሓሙስን። እወ፣ እዚ ክትርእይዎ ኢኹም ካብ መጽሓፍ ቅዱስ። ንሕና ኢዕትካፍ ንገብር፣ እወ፣ እዚ ኸኣ ክትርእይዎ ኢኹም። ጾም ኩሉ ክትርእዮ ኢኹም። ከምዚ ብፍላይ ዝገርመኩም ከኣ ኣሕዋተይ ክርስትያን ሰዓብቲ ክርስቶስ ኢና ትብሉ ዘለኹም፣ የሱስ ከምዚ ንሕና ንጾሞ ዘለና ካብ መግብን ካብ ማዩ ዝጸውም ዝነበረ፣ ልክዕ ካብ ንግሆ ስጋብ ምሸት፣ ብፍጹም ካብ መግቢ፣ ከምዚ ንስኹም ካብ ጸላጣ ካብ ገለ ወደለ ገለ ኣይኮነን። እንታይ ትርጉም ኣለዎ? ሰላጣ እንዳበላዕኻ፣ ሽሮ እንዳበላዕኻ፣ ገለ እንዳበላዕካ ጾም ኣይክጸርን እዩ። ከምዚ ልክዕ የሱስ ዝጾሞ ዝነበረ ንሕና ንጾሞ ዘለና ካብኡ ይጾሙ ነይሩ። ግን ጸገም የለን ክንሪኦ ኢና ማለት እዩ። ሕጂ እንታይ ኢሉ? كيف تقدرون أن تؤمنوا፣ ከመይ ደኣ እስኹም ትኽእሉ ኣሚንና ክትብሉ፣ وأنتم تقبلون مجد بعضكم፣ ክብሪ ናይ ሕድሕድኩም ትጽብዩ፣ بعضكم والمجد الذي፣ ግን እቲ ክብሪ ናይ ኣምላኽ من الإله الواحد لستم تطلبونه፣ እቲ ክብሪ ናይ ኣምላኽ ትደልዩ ኣለኹም። እወ ክብሪ ናይ ኣምላኽ እንታይ እዩ? እስራኤል ስማዕ ጎይታ፣ እዚ ኣምላኽ እግዚኣብሄርና ሓደ እዩ እንዳበለ ይምህሮ ዘሎ እዚ እዩ። ክብሪ ናይ ኣምላኽ ገዲፍካ ስለምንታይ ክብሪ ናይ ነፍስኻ ትጽበ ኣለኻ? ኣበይ ኣሎ ሰለስተ ስላሴ ወዲ ገለ ወዲ ገለ ዝብል ዘሎ? ብድሕሪ ልደት የሱስ ብ328 ከፍ ኢሎም ኣብ ቀስጠንጢንያ ከፍ ኢሎም መጅማዕ ገይሮም ትጸሓፍዎ ኣምላኽነት ዝሃብዎ ንመንፈስ ቅዱስ፣ ንየሱስ ከኣ ኣብ ሽዑ ኣምላኽነት ዝሃብዎ መን ኣሎ ዝግዝኦ ዝነበረ? ግን እንታይ ኢሉ? ከመይ ጌርኩም ንስኹም ክብሪ ናይ ሕድሕድኩም ትጽበዩ ኣለኹም፣ እቲ ክብሪ ናይ እቲ ሓደ ኣምላኽ ንዑ ክሒድኩም ይብሎም ኣሎ። እዚ ኸኣ ቃል ብቃል ብቅድሚና ንርእዮ ኣለና። انتقل إلى رقم 4، بارك الله فيك። እዚ ስጋብ ሕጂ ይምህረና ኣሎ። እስኹም ኣመንቲ ይኾንኩምን ይብሎም ኣሎ የሱስ ነቲኦም ክሳይ። ኦኬ፣ وهذه هي الحياة الأبدية። እንደገና ኸኣ ሕጂ ብሓድነት ናይ ፈጣሪ ኣለና። ብሓደ ኣምላኽ ይኣምን ነይሩ የሱስ፣ ንቅጽል ኣለና። شهادة لا إله إلا الله፣ እቲኣ መእተዊት ማለት እዩ። أركان الإسلام خمسة ኢልና ምሽ? እቲኣ መእተዊ ናይ እስልምና ሓሙሽተ እየን። እታ ቀዳመይቲ أشهد أن لا إله إلا الله وإقام الصلاة وإيتاء الزكاة وصوم رمضان وحج بيت الله الحرام من استطاع إليه سبيلا። እዚኣ ኢና ንቅጽል ዘለና። ይፍጽመን ነይሩ የሱስ። ኣብዚኣ እንታይ ክንርኢ ኢና? ኣብ ወንጌል ዮሃንስ 17:3 ከምዚኣ ቅድሚና ዘላ ብእንግሊሽን ብዓረብን ብትግርኛ ኣላ ማለት እዩ። وهذه هي الحياة الأبدية። ብትግርኛ ግን ቀላል እያ። ስብሓንላህ፣ ክትጥዕም ብትግርኛ ውሪዶማ ዘለዉ። ኣምላኽ ሓቂ ኢላ ትጅምር። ኣምላኽ ሓቂ ክብል እንከሎ ኣንፈተይ ናብኡ እዩ ዘሎ፣ ናይ ግድን ጠጠው ክብል ኣለኒ። ለእኑ እቲ ኣምላኽ ሓቂ እየ ዝብል ዘለኹ፣ መንፈስ ቅዱስ ንገዛ ርእሱ ርእሰይሲ ጸገም ዓቢ ገይሩለይ ኣሎ። የሱስ ከኣ ኣምላኽ ክህቦ ዝለይቲ መዓልትን ካብ ኣቦይ ስለ ዝጸንሓኒ ጸገም ዓቢ ኮይኑለይ ኣሎ። ኣምላኽ ሓቂ ክርኢ እንከለኹ ናይ ግድን ጠጠው ክብል ኣለኒ፣ ክሓስብ ኣለኒ ኸኣ ካብ ጽፍረይሲ ጋብ ርእሰይ ክሓስብ ኣለኒ። እሞ ኣምላኽ ሓቂ ኢላ ትጅምር ኣላ። መን እዩ ዝዛረብ ዘሎ ብዛዕባ? ዋ፣ ዝጸሓፈስ ዮሃንስ እዩ፣ ግን ቃል ናይ የሱስ እዩ። እንታይ ኣለካ እሞ ምልክት እድሪስ? ዋ፣ ብቀይሕ ተጻሒፉ ኣሎ። ብቀይሕ ተጻሒፉ ኣሎ። እቲ ቃል ካብ መልሓስ የሱስ ዝወጸ ብቀይሕ እዩ ዝጸሓፍ። የሱስ ከምዚ ከምዚ ይገብር ነይሩ ክብል እንዳበለ ዮሃንስ ይነግረና። ኣብ ቃል ናይ የሱስ ምስ በጻሕና ካብ ቀይሕ ይጸሓፍ። ንቀጽል እሞ እንታይ ይብላ ኣላ? ኣምላኽ ሓቂ፣ ኣምላኽ ሓቂ ንስኻ በይንኻ ምዃንካ። መን እዩ ዝዛረብ ዘሎ? የሱስ። ኦኬ። ኣምላኽ ሓቂ ንስኻ በይንኻ ምዃንካ። እንታይ ማለት እዩ ኣምላኽ ሓቂ ንስኻ በይንኻ ምዃንካ? እሞ ንሱ እንዲና ንደሊ ዘለና። የሱስ ባዕሉ ይነግረና ኣሎ ብዛዕባ ኣምላኽ ሓቂ። ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካዮ። እዋ እንታይ ማለት እዩ? ኦኬ፣ ኣብርሃም ልኡኽ እዩ ካብ ኣምላኽ፣ ሙሴ ልኡኽ እዩ ካብ ኣምላኽ፣ በዓል ዳዊት ነቢያት ኩሎም ልኡኻት እዮም ካብ ኣምላኽ። ነቲ ዝለኣካዮ መን ይብል ኣሎ? ሙሴ ይብል ኣሎ? ኖ። ኣብርሃም ዶ ይብል ኣሎ? ኖ። ዳዊት ዶ ይብል ኣሎ? ኖ። ኣሮን ዶ ይብል ኣሎ? ኖ። ነቲ ዝለኣካዮ የሱስ። እዋዕ ልኡኽ ካብ ኣምላኽ፣ ንኣምላኽሲ ብሓደ ኣምላኽ ንስኻ በይንኻ ምዃንካ ኢሉ መስኪሩሉ። እንደገና ኸዓ ነቲ ዝለኣካዮ የሱስ ልኡኽ ካብ ኣምላኽ። እሞ እዚኣ ደኣ ቃል ብቃል እቲኦም ኣስላም ዝብልዋ ዘለዉ ኣይኮነትን ድያ? لا إله إلا الله المسيح عيسى رسول الله። ረሱል እንታይ ማለት እዩ? ልኡኽ ካብ ኣምላኽ ማለት እዩ። ኦኬ፣ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካዮ የሱስ ንኽፈልጡ እዚኣ እንታይ እያ? እዚኣ እንታይ እያ? ገሃነም እንተ ኸይና እንታይ ይገብር ኣለኒ? ኖ፣ ኖ፣ ኖ። ብስመ ኣብ ወልድ መንፈስ ቅዱስ ነዚ ክግዛእ ኣለኒ። ገሃነም እንተ ኸይና ግን እንታይ ትብል ኣላ? ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካዮ፣ ኣሃ፣ ነቲ ዝለኣካዮ የሱስ ንኽፈልጡ። ኦኬ፣ ፈሊጠ ኣለኹ። እዚኣ እንታይ እያ? እቲኣ ዝወሃባ ገሃነም ድያ ወላ ናይ ዘርኣለም ህይወት? ሶ ናይ ዘርኣለም ህይወት ኣሕዋተይ፣ ናይ ዘርኣለም ህይወት ብመንፈስ ቅዱስ ኣይኮነትን። ናይ ዘርኣለም ህይወት ብየሱስ ኣምላኽ ጌርካዮ፣ ለቒጥካ ለቓቒጥካ፣ ኣነን ኣቦን ሓደን ኢና ክንደይ ግዜ ከዓ መሊስናሉ። ገለ ምፂኻ ቅድሚ ኣብርሃም ነይረ ገለታት እዚ ኩሉ መሊስናሉ ኢና። ብኡታት ኣይኮነን። ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካዮ የሱስ ንኽፈልጡ። እዚኣ ገሃነም እንተ ኸይና ኣይትቀበላ ዝሓወይ። ግን እዚኣ ናይ ዘርኣለም ህይወት እያ እንዳበለካ እንደተፃሓፈስ ከመይ ጌርካ ካብቲ ክሳይ ትወፅእ? እታ ኣርእስትና ንሱ ይኮነን፣ ግን እቲ ምስክር እየ ዘምፅአልኩም ዘለኹ። ሸሃደት ላ ኢላሃ ኢላ ንሓደ ኣምላኽ ይምስክር ነይሩ የሱስ፣ ሰላምታ ይብፅሖ እሱን ኣዲኡን። ንሓደ ኣምላኽ ይምስክር ነይሩ። ነቲ ዝለኣካዮ የሱስ ልኡኽ ካብ ኣምላኽ ምዃኑ እመነሉ። ዳሴ እሱ እዩ፣ እሱ እዩ። ነቲ ዝለኣካዮ የሱስ ንኽፈልጡ እዚኣ ናይ ዘርኣለም ህይወት እያ ኢሉ ሰላምቱ ይብፅሖ የሱስ። ኦኬ፣ ሓድነት ናይ ፈጣሪ ኢና ንርኢ ዘለና ስጋብ ሕጂ። እቲ የሱስ ዝኣምነሉ ዘሎ ኣብ ኣርካን እስላም ኢና ንኣቱ ዘለና። እታ ኣዕመድቲ ናይ እስልምና ሓሙሽተ እዩ። የሱስ ይፍፅሞ ነይሩ ወላ ፍፅሞ ኣይነበረን ኢና ንቅፅል ኣለና ማለት እዩ። بعدها يا مشرف، أعتقد رقم 5 هي اللي بعدها. ድሕሪ ኣዳላ እስከ። طيب، نعم، أوكي. ومتى وقفتم الآن؟ እቲ ኣርካን እስላም ወዲእናያ ኣለና። እቲኣ ምምስካር ንሓደ ኣምላኽ። ኣርካን እስላም خمسة፣ ኣዕመድቲ ናይ እስልምና ሓሙሽተ እዮም ዝብል ሕጊታት ኣለና። እቲኣ ቀንዲ ቀንዲ ናይ እስልምና መፍትሒ ማለት እዩ። እንታይ እያ? ብሓሙሽተ እያ ምሽ? ኦኬ፣ ቀዳመይቲ እንታይ ኢና ኣለና? ሸሃደቱ ላ ኢላሃ ኢላላህ። እዚኣ ርኢናያ። የሱስ ክምስክራ እንከሎ ካብ ብሉይ ኪዳን፣ ካብ ሓድሽ ኪዳን፣ ነቲኦም ህዝቢ ከዓ ንስኹም ኣይትኣምኑን ኢኹም ይብሎም ነይሮም። እቲ ንስኹም ክብሪ ነፍስኹም ኢኹም ደልዩ ዘለኹም፣ ክብሪ ኣምላኽ ደልዩ ዘለኹም ኢሎም። ስለምንታይ? ንሶም ሰለስተ ስላሴ ወዲ ገለ ደገሌታት ከም ዝመፅእ እዚ ትንቢት እዚ ይነግሮም ነይሮም። ኣምላኽ ሓቂ እንዳበለ ከዓ ይምህረና ነይሩ። ሶ ሓድነት ናይ ፈጣሪ መስኪሩ የሱስ እወ ርኢናዮ። ኦኬ፣ እዚኣ ሸሃደቱን ኣን ላ ኢላሃ ኢላላህ ኣቲናያ ኣለና። እዚኣ ተምፍትሓ። ድሕሪ እንታይ ኣላ? ወኢቃም ሰላ። እዋ፣ ክሰግዱ እንከለዉ ከ እንታይ ኣስላም እንታይ ኢሎም እዮም ዝጅምሩ? ከፍ ኢሎም ይጅምሩ ዶ ወላ ድን ኢሎም ይጅምሩ? ከመይ ይጅምሩ? ومتى وقفتم تصلون فاغفروا። ኦኬ፣ ومتى وقفتم تصلون፣ ቀዳማይ ክትጅምሩ ከለኹም እቲ እንታይ? ጠጠው እንዳበልኩም እንዳሰገድኩም። ومتى وقفتم تصلون فاغفروا إن كان لكم عهد على شيء كي يغفر لكم أيضا أبيكم الذي في السماوات። ኦኬ፣ ክትጅምሩ ከለኹም እቲ ሰላት እንታይ ይብለና ኣሎ? ጠጠው እንዳበልካ። ሶ ልክዕ ኣብ እንታይ ኣቲና ኣለና? ሸሃደቱን ላ ኢላሃ ኢላላህ ወዲና፣ ወኢቃም ሰላ ኣብኣ ኣቲና ኣለና። ኣበይ? ኣብ ኢቃም ሰላ ኣቲና ኣለና። ኦኬ፣ بعدها ኢቃም ሰላ ክንቅፅለላ ኢና፣ ከዓ ክንርኢ ኢና። ኦኬ፣ بعدها. طيب، ثم تقدم قليلا وخر على وجهه። እዚኣ ኣዳልየ ኣለኹ፣ ብካልእ ክንመፀላ ኢና። እቲ ናይ ምስጋድ ልክዕ ከመይ እንዳገበርኩም ጠጠው እንዳበልኩ ክርሲ፣ እንሻላ ካሜራ ከዳለወልኩም እየ። እንዳሰገድኩ ከም ኤግዛምፕል ከምፅኣልኩም እየ። ድሓን እንዳሰገድኩ ከምዚኣ ኣላሁ ኣብ ካልኣይቲ ትመፅእ ኣላሁ ኣክበር እንዳበልኩ ከምዚኣ ከምፅኣልኩም እየ። ካብ መፅሓፍ ቅዱስ እንዳረካዕኩ ከምዚ እንዳገበርኩ እንዳሰጀድኩ እንተሰእኩ እንዳ ሰላሙ ዓለይኩም እንዳበልኩ ቃል ብቃላ ኣብ ፕሮሚስ እያ ትበልኩም። እቲ ድመፅእ ካብ መፅሓፍ ቅዱስ ብየሱስ ገይረ ከምፅኣልኩም እየ። ቃል ብቃላ ኣላሁ ኣክበር እንዳበልኩ ጠጠው እንዳበልኩ እንዳገና ከዓ እንዳረካዕኩ ካብ ርኩዕ ምስ ተሰእኩ እንዳሰጀድኩ ሰላሙ ዓለይኩም እንዳበልኩ ካብ መፅሓፍ ቅዱስ I promise you guys ከምፅኣ እየ ድመፅእ ሰሙን። ግን ሕጂ ናይ ሎማዓልቲ እቲ ኣርካን እስላም ኣብኣ ኢና ዘለና። ሎማዓልቲ ኣበይ ኣለና? ኣብ ኣርካን ኣልእስላም ኣብኣ ኣለና። ሶ ሕጂ ኦኬ نرجع. ኦኬ፣ ثم تقدم قليلا وخر على وجهه. ስብሓንላህ፣ እንታይ ማለት እዩ? እንታይ ኢሉና ኣሕዋተይ እቶም ክርስትያን? ንዓና ከርእየና ይሰግድ ነይሩ። ዝሓወይ፣ ዝሓወይ ይኣክል በይኑ 40 መዓልቲ ፀይሙ ንዓኻ ከርእየካ ኣበይ ነይሩ ሽዑ? ከምኡ ገይሮም ድዮም ይጠዋዊኻ? ግን ዋ በይኑ ከዓ ይፅሊ ነይሩ ንኣምላኹ። እዚኣ ፀዋ እዚኣ እስኪ ትሓልፈኒ እንዳበለ ክንደይ ክንደይ ወዲ ክንደይ ይፅልዩ። ግን ኩሉ ደልዮም እንታይ ይብሉ? ነዚ ንዓና ከርእየና፣ ነዚ ንዓና እንዳበሉ እዮም ክሳይ ይብሉኻ። ግን እሱ ይኮነን። ሕጂ እንታይ ይብላ ኣለኮ? ثم تقدم قليلا وخر على وجهي قائلا: يا أبتاه، إن أمكن فلتعبر عني هذه الكأس، وليكن كما، أوكي، ولكن ليس كما أريد أنا، بل كما تريد أنت. أوكي، እንታይ ይብል ኣሎ? ثم تقدم قليلا وخر على وجهه. ወፂኡስ ብግብሃቱ ናብ መሬት ሰጊዱ፣ ድኒን እንዳበለ ይሰግድ ነይሩ። ቀዳማይ ጠጠው ክብል እንከሎ ርኢናዮ፣ ሕጂ ከዓ እንደሰገድና። ልክዕ ኣብ ቅዱስ ቁርኣን እንታይ ትብል ኣለና ኣሕዋተይ? ኦኬ፣ ኦኬ፣ እንታይ ትብል ኣለና? سيماهم في وجوههم من أثر ذلك مثلهم في التوراة ومثلهم في الإنجيل. እቲኦም እስልምና እቲ ምልክት ናቶም ብምንታይ ትፈልጦም? እስልምና ኸ እንታይ ማለት እዩ? ምማራኽ፣ ምማራኽ ንሓደ ኣምላኽካ። ስለዚ ንሕና ኩሎም ነቢያት እስልምና እዮም ነይሮም ንብል። እቲ ናትኩም ከኣ ካት እዩ እምበር እቲ ሃይማኖት ኩሉ ሓደ ሃይማኖት እዩ፣ እስልምና እዩ። እቲ እስልምና ከኣ ሽም ንስኹም ጌጋ ተረዲእኩም ኣለኹም እምበር ምማራኽ ንኣምላኽ እያ፣ ንሓደ ኣምላኽ ምማራኽ እሳ እያ እምበር ከምዚ ሽም ናቱ ዝሓዘ ወይ ከዓ ከምዚ ካሊእ ምልክት ዘለዎ ወይ ከዓ ከምዚ ምስ ወርሒን ኮኸብን ዘተኣሳስር ነገር የብሉን። እዚ ተረዲእካ ኣለኻ? እዚ ኩሉ ብድሕሪ ክሳይ ዝመፀ እዩ። እስልምና ምማራኽ ንኣምላኽ ጥራይ እያ። ኦኬ፣ ሕጂ በኣ እንዳኸድና፣ ومتى وقفتم، ኦኬ፣ ثم تقدم قليلا، ኦኬ፣ سيماهم في وجوههم من أثر السجود። እቲ ምልክት ናቶም እዚኦም እስልምና፣ እስልምና እቲ ምሩኽ ንኣምላኽ፣ سيماهم في وجوههم፣ እቲ ምልክት ናቶም ኣብ ጅብሃቶም እዩ ዘሎ እንዳሰገዱ ይብለካ። ثم تقدم وخر على وجهه፣ ብጅብሃቱ ከዓ ናብ መሬት ሰጊዱ ይብለካ ኣሎ ንሱ ኢየሱስ ሰላምታ ይብፅሖም። ኦኬ፣ وخر على وجهه وكان يصلي፣ ይሰግድ ነይሩ። መን እዩ ኢየሱስ? ሓወይ፣ ኢማጂን ግበሮ በጃኻ ኢለካ። ኣምላኽ ናብ ኣምላኽ ይሰግድ ነይሩ። ስጋ ብመዋእል ህይወትካ ካብ ደለኻ እዚኣ መልሲ ትረኽበላን ኢኻ። ከመይ ገይሩ ኣምላኽ ንኣምላኽ ንዓና ከርእየና ክብሉኻ እዮም፣ ንዓና መን ተራኢሉ፣ ገለ፣ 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 ገለ። ሓወይ፣ ኩሉ ፋሕ ብትን ዝእቱ ሓሳብካ እዩ። ክትፍጠር እንከለኻ ንስኻ ብጥውይዋይ ኣይተፈጠርካን፣ ብቅንዕና ኢኻ። ስብሓንላህ፣ فطرة الله التي فطر الناس عليها። ክፈጥረካ እንከሎ ኣምላኽ እቲ ውሽጢ ልብኻ ዘሎ ሰብኣይ ሰብኣይ ምዃኑ ኣረዲኡካ፣ ሰበይቲ ኸዓ ሰበይቲ ምዃና ኣረዲኡካ። ዳትስ ኢት። ካብዚ ወሲኽካ ጠቓሊልካ ሰብኣይ ሰበይቲ ይኸውን፣ ሰበይቲ ሰብኣይ ይኸውን፣ ቀይሕ ቢጫ ይኸውን፣ ቢጫ ቀይሕ ይቅየር፣ ከምኡታት ዝብል ሓሳብ ኣብ ልብኻ የለን። ተረዲኻኒ? ሓደ ኣምላኽ ከም ዘሎ ይነግረካ ነብስኻ። እዚ ኸዓ فطرة الله التي فطر الناس عليها، لا تبديل لخلق الله። ኣምላኽ ዝገበሮ ነገር ብፍጹም ኣይቅየርን እዩ። እዚ ስለ ዝኾነ፣ ኦኬ፣ فلتعبر عني هذه الكأس፣ እዚ ኸዓ ክሓልፈለይ ይብል ነይሩ። እዚ ኸዓ እቲ ናይ ክሳይ ማለት እዩ። እቲ ካልእ ክሳይ ዘሎ እንዳሰገደ፣ فلتعبر عني هذه الكأس ولكن ليس كما أريد أنا بل كما تريد أنت። እቲ ናይ ምስቃል፣ ያኒ ክቅተል እንከሎ እዚኣ ክትሓልፈለይ ኢሉ ይጽሊ ነይሩ። እዚ ከዓ ካልእ ኣርእስቲ እዩ። ከይስቀል ኢሉ ይጽሊ ነይሩ። ድሓር ከ ኣምላኽ እንታይ ኢሉ መሊስሉ? فاستجاب له من أجل تقواه فأعطاه ملاك حتى يسانده። ኣምላኽ ከዓ ነቲ ቅድስና ናቱ ርእዩስ ተቐቢልዎ እቲ ጸሎቱ፣ መልኣክ ከዓ ሂብዎ። እቲ መልኣክ ከዓ ሓጊዝዎ ተላዒሉ ናብ ሰማይ ከይቀተልዎ። እቲ ምስሊ ከዓ ኣብ ካልእ ኣብ ይሁዳ ኣስቆሪጡ ድዩ ኣብ ገለ ኣብ ገለ ኮይኑ ከምቲ መጽሓፍ ቅዱስ ዝብሎ፣ እቲ ክሳይ ትማላይ ማለት እዩ። እቲ ምስሊ ናቱስ ኣብ መን ከም ዝኾነ ስጋብ ሎማዓልቲ መጽሓፍ ቅዱስ ኣይነግረናን እዩ። ግን ኣምላኽ መልኣክ ሂብዎስ እሱ ከዓ ተላዒሉ ናብ ሰማይ። እዚኣ ኩሎም መጺኦም ከዓ ንዑ ክሕዝዎ ደልዩ ነይሮም። ኩሎም ንድሕሪት ወዲቖም፣ ከምዚ ክሳይ ኮይኖም ከይዶም እቲኦም ክሳይ ማለት እዩ። እቲኦም ህዝቢ፣ እቲኦም ኣይሁድ፣ እቲኦም ሩማን ከምዚ ክሳይ ይገብርዎ ዝነበሩ። ኣብቲ ሓሳብ ክንኣቱ፣ ثم تقدم قليلا وخر على وجهه፣ ብጅብሃቱ ናብ መሬት ይሰግድ ነይሩ። ኣበይ ኣለና ሕጂ? أركان الإسلام፣ ሓሙሽተ ዓመት ናይ እስልምና ቀዳመይቲ እቲኣ ሸሃዳ ርኢና ኣለና። ሕጂ ኣብ ሰላት ኣለና። وإقام الصلاة፣ ሕጂ ኣብ ሰላት ኣለና። انتقل إلى بعدها بارك الله فيك። ድሕሪኣ ዘላ። طيب፣ ኣብ ሰላት ኣቲና ኣለና ሕጂ። وأما أنت فمتى صنعت صدقة፣ ሕጂ ኣብ ሰደቃ ኣቲና ኣለና። ኦኬ፣ أركان الإسلام خمسة፣ ቀዳመይቲ እቲኣ ሸሃዳ ወሲድና፣ ብዝተፈላለየ ኣምፂእናያ ነርና ኣብዚ ነርኩም። ኦኬ፣ ሸሃዳ ርኢናያ፣ إقام الصلاة ርኢናያ፣ إيتاء الزكاة፣ ኣብ ዘካት ንኣቱ ኣለና ሕጂ። እቲ ገንዘብ ካብ እንታይ? እቲ ገንዘብ ካብ ገንዘብ ንድኻታት ከውፅእ ሕጂ ማለት እዩ። وأما أنت فمتى صنعت صدقة فلا تعرف شمالك ما تفعل يمينك። ኦኬ፣ ገንዘብ ክትውፅእ እንከለኻ ካብ ጅባኻ የማንካ ተውፅኦ ዘላስ ኢድካ ናይ የማን ጸጋምካ ክትርእዮ የብላን ይብለካ ኣሎ። እዚ ኸዓ ስብሓንላህ፣ ورجل تصدق بصدقة فأخفاها بيمينه فأخفاها حتى لا تعلم شماله። ስብሓንላህ፣ እቲ ሓዲስ كما يقول أو كما قال صلى الله عليه وسلم። ልክዕ እዚ ኸዓ ከምኡ ኣለና። ስብሓንላህ፣ እዚ ሰደቃ እዚ ይገብሮ ነይሩ። ኣብ ምንታይ ጀሚርና? أركان الإسلام፣ ኣዕምድቲ ናይ እስልምና ሓሙሽተ እየን። እታ ቀዳመይቲ ሸሃዳ ርኢናያ፣ የሱስ እንዳገበራ፣ እንዳመሃረላ፣ እንዳገበራ፣ ነቲኦም ፈሪሳውያን እንዳመሃሮም ብዛዕባኣ ኩሉ ርኢናዮ፣ ነፍሱ እንዳገበረ፣ እንዳፈጸማ ርኢናያ። إقام الصلاة እንዳሰገደ ኸዓ ርኢናዮ። ዝመጽእ ሰሙን ከዓ ከመይ ገይሩ ይሰግድ ነይሩ ከዓ ዕምቕ ኢና ክንሪኣ ኢና ኩላ፣ ልክዕ ከም ናይ እስልምና እያ ወላ ኣይኮነትን። ሕጂ وإقام الصلاة ኣቲና ኣለና። وإيتاء الزكاة ከዓ ዘካ ካብቲ ገንዘቡ የውፅእ እዚ ንሪኢ ኣለና። وأما أنت فمتى صنعت صدقة فلا تعرف شمالك ما تفعل يمينك። ኦኬ፣ لكي ኣነ ብደይ እክያለ ዘንብብ ዘለኹ፣ እክያለ ኦርደር ገይረ ኣለኹ፣ ቁሩብ ኣቢልዋ ኣሎ። ስለዚ ቁሩብ ክሳይ ክኸውን ይኽእል እዩ። لكي تكون صدقتك في الخفاء، فأبوك الذي يراك، يرى في الخفاء فهو يجازيك. ኦኬ፣ علانية، هو يجازيك علانية። እንታይ ማለት ሕጂ? ልክዕ እቲ ክተውፅእ እንከለኻ ሰደቃ ሰብ ክርእያ የብሉን እንዳበለ ከምዚ ይምህራ ዘሎ ማለት እዩ። انتقل إلى بعدها። ኣብ ምንታይ ኣቲና ኣለና? إقام الصلاة، إيتاء الزكاة። ኦኬ፣ شهادة لا إله إلا الله وإقام الصلاة وإيتاء الزكاة። ሕጂ ኣብ ጾም ክንኣቱ ኢና፣ ንኣብነት ከም ኤግዛምፕል ጾም። ኦኬ፣ فبعد ما صام 40 ليلة و40 نهارا و40 ليلة جاع أخيرا። ኣሕዋተይ ክርስትያን፣ በጃኹም ኢለኩም፣ እዚ ጾም ንስኹም ትጾምዎ ዘለኹም ርክብ ኣለዎ ምስ ናይ የሱስ? ጠምዩ ይብለካ ኣሎ። ትጠሚ ዲኻ? ለይትን መዓልትን ሽሮ ትበልዕ፣ ለይትን መዓልትን ዓደስ ትበልዕ፣ ለይትን መዓልትን ሰላጣ፣ ካብ ሰላጣ ንላዕሊ ሄልዝ እንታይ ደሊኻ ደኣ? ካብ ሰላጣ ንላዕሊ ሄልዝ እንታይ ደሊኻ? ኦኬ። طيب። ኦኬ፣ ኢንሻኣላህ፣ እዚኣ ጽብቕ ዝበለት እያ። ድሕሪ ፋስል ክንምለስ ኢና ኢንሻኣላህ። ተጸበዩና ኢንሻኣላህ። بارك الله فيكم። السلام عليكم። هو الإسلام، هو الإسلام، هو الإسلام، هو الإسلام. ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም። 10ይ ሓዲስ። ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ፣ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ፣ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام. ኣሰላሙ ዓለይኩም ወረሕመቱላሂ ወበረካቱ። ኣሕዋትን ኣሓትን ተመሊስናልኩም ኣለና፣ ተመሊስና ኣለና። ኣብቲ በፂሕናዮ ዝነበርና ዓንተወይ ኩላትና ዝረእናያ ኣሕዋተይ እንታይ እያ ነይራ? ኣብቲ ናይ ፆም ተመሊስና ነይርና። ልክዕ ጾምሲ ካብ መግቢን ካብ ማይን እንቅጣዕ፣ ያኒ ብፍጹም ካብ ኩሉ ጠጠው ትብል። ሕጂ ንኣብነት ማይ እንተሰተኻ ኣሕዋተይ ጼምካ ኣለኻ፣ ማይ ሰቲኻ ጠምዩ፣ የሱስ ጠምዩን ጸሚኡን ካብ መግቢ በልዐ፣ ማይ ሰተየን፣ ገለ ይበለን፣ ህይወቱ ኩላ ከምዚ እቲ ክጸውም ከሎ ተጸውም ናቱ ከምዚ እዩ ነይሩ። መን ይጾመሉ እዚ ጾም እዚ ሎ መዓልቲ? ካብ ሰላጣ ወዲ ገለ ሰላጣ ተማሊኡ ድዩ ከይዱ ምስኡ ክጸውም ከሎ? እንተ ቀራሪብካ ብፍጹም የለን። እዚ ልክዕ እዚ ናይ እስልምና ጾም እዩ። صوم انقطاع من الأكل مثلنا تماما። ልክዕ ከምዚ ንሕና ካብ ምስሉ መጠን ንጾሞ ዘለና ልክዕ ንሱ እዩ እሱ ዝጾሞ ማለት እዩ። ሕጂ የሱስ ተሪእና ማለት እዩ። ارجع لي في نفس الإصحاح. ኦኬ። فبعد ما صام 40 نهارا و40 ليلا جاع أخيرا። ጠምዩ፣ ጠምዩ ስለ ዝጾመ። ኦኬ። ልክዕ ከምዚ መን? ከምዚ ልክዕ ንሕና ሙስሊም ንጾሞ ዘለና ማለት እዩ። انتقل إلى بعدها، بارك الله فيك. طيب، الآن ተረዲኡና። ጾም ከ ንሕና ኣብ ሰሙን ክልተ መዓልቲ ኣለና ዶ? እወ፣ ክልተ መዓልቲ። ኣብ ሰሙን ክልተ መዓልቲ ኣለና። እዚ እቲ ሱና ዘለና ማለት እዩ። ሶኒን ሐሙስን። ሕጂ እንታይ ይብለካ ኣሎ? صوم مرتين في كل أسبوع و10 من كل ما اقتتنيه. ኦኬ፣ ኣብ ኩሉ መዓልቲ እንታይ ይብለካ ኣሎ? صوم مرتين في كل أسبوع و10 في كل ما اقتتيه. ኦኬ፣ ኣብ ሰሙን ክልተ መዓልቲ ጾም እንታይ ማለት እዩ? መን ይጾሞ ሕጂ? ክርስትያን ድዮም ጾምዎ? ክርስትያን ድዮም ጾምዎ? ሶኒን ሐሙስን ንጾም ኢና ንሕና ልክዕ። እዚ መን እዩ? ይምህሮ ነይሩ፣ ይምህሮ ነይሩ። እቲ ጾም ከዓ ካብ ሰላጣ ወዲ ገለ ዘይኮነስ ከምቲ ዝረኣናዮ ልክዕ ከምዚ ንሕና ሎም መዓልቲ ንጾሞ ዘለና ኣሕዋተይ። ልክዕ ከምዚ ንጾሞ ዘለና። ስብሓንላ፣ ብደይ ጥርጥር እቲ ነገር ሲ ርዱእ እዩ ቅድሚና ኣሎ። ስብሓንላ፣ ሓንቲ ክሳይ ኣየድልዮን እዩ ከምዚ ትሪእዎ ዘለኹም ማለት እዩ። انتقل إلى بعدها. ሕጂ እንታይ ኣቲና ኣለና? أركان الإسلام خمسة፣ أركان الإسلام ሓሙሽተ ርኢና ኣለና። شهادة لا إله إلا الله ቀዳመይቲ ርኢናያ። وإقام الصلاة የሱስ እንዳገበራ ርኢና፣ ልክዕ ከምቲ ናትና እንዳሰገደ ሰላምታ ይብፅሖም። وإقام الصلاة وإيتاء الزكاة፣ ዘካት ካብ ገንዘቡ እንዳውፀ ርኢናዮ። وصوم رمضان እንዳፀመ ከዓ ንሪኦ ኣለና። እቲ ኣሽማት ሕጂ ሙምኪን ስብሓንላ ኣብ ቅዱስ ቁርኣን ከ እንታይ ይብለና? كتب عليكم الصيام كما كتب على الذين من قبلكم። ረመዳን ሲ ክትፀውሞ ፍቃድ ኣምላኽ ተኣዚዝኩም ኣለኹም ካብ ኣምላኽ፣ ልክዕ ካብቶም ቅድመኹም ዝነበሩ ጾምዎ ዝነበሩ ኢልና። ንጾሞ፣ of course፣ of course፣ ጾም ናትና ካብ ደይ መግቢ ብደይ ማይ እዩ። ብዝተፈላለየ ሙምኪን ንኣብነት የሱስ 10 መዓልቲ ዝያዳ ነይርዎ፣ ናይ ነቢ ስለ ዝኾነ ነቢያት ከዓ ነናቶም ንዖም ዝምልከቶም ኣለዎም። ግን እቲ ትምህርቲ ንሪኦ ዘለና ብደይ መግቢ ብደይ ማይ ይቅፅልዎ ነይሮም ማለት እዩ። እቲ ነገር ብደይ ማይ ብደይ ክሳይ ይርኦ ነይሩ ማለት እዩ። ኦኬ፣ ሕጂ قدسوا صوما نادوا باعتكاف። ኦኬ፣ ኣብ ግዜ ናይ ክሳይ ከዓ قدسوا صوما نادوا باعتكاف። ኢዕትካፍ እንታይ ማለት እዩ ትፈልጡ ኣሕዋት? ስብሓንላህ። ولا تباشروهن وأنتم عاكفون في المساجد ዝብል ኣብ ቅዱስ ቁርኣን ክስታይ ኣለና። ኣብ መስጊድ እንከለኹም ንስኹም ኢዕትካፍ ጌርኩም እንከለኹም፣ እስከ እዚኣ ከልዕለልኩም። እቲያ ስእሊ እቲያ ትረአ ስለ ዘየላ፣ እዚኣ ኣብዚኣ ከቕርበልኩም፣ ብፍላይ ኣብዚ ኣሕዋት ዘለኹም። ኦኬ፣ ሶሪ፣ ኣብዚ ናይ ቲክቶክ ዘለዉ እቲያ ስእሊ ትረኣዮም ስለ ዘየላ እቲያ እዚኣ ከምፅኣ ኣሎ። ኦኬ፣ ቁሩብ ክሳይ ከይኮነልኩም። ሕጂ እቲ ናይ ትግርኛ ናይ ገለ ይረአ ስለ ዘሎ ኢዚ ማለት እዩ ከምዚ። እወ፣ በዚኣ እዚኣ ትረኣየኩም። እወ። So قدسوا صوموا نادوا باعتكاف أجمعوا شيوخ إسرائيل جميع السكان። ኦኬ፣ ብእዕትካፍ፣ ንእዕትካፍ ፀውዕዎ። መን ኣሎ ቤት መቅደስ ኮይኑ ድሕር ጾም እዕትካፍ ትገብር? መን ኣሎ? ብፍጹም። እዚ ናትና እዩ። የሱስ ዝገብሮ ዝነበረ ኣበይ ኣሎ ፍጸማ ነዚ ነገር እዚ? የለን። ስለዚ أركان الإسلام እንታይ ኢና ኣለና? ሓሙሽተ። شهادة لا إله إلا الله እቲኣ ቀዳመይቲ ምስካር ንሓደ ኣምላኽ የሱስ ይገብራ ነይሩ ርኢናዮ። إقام الصلاة እንዳሰገደ ርኢናዮ። إيتاء الزكاة ዘካት ካብ ገንዘቡ እንዳውፅአ ርኢናዮ። ንድኻታት ዝሕገዝ ማለት እዩ። وإقام الصلاة وإيتاء الزكاة وصوم رمضان እንዳፀመ ከዓ ርኢናዮ። ስብሓንላህ። ሕጂ ኸዚ እቲ እንታይ እዩ? እቲ እዕትካፍ። ገና ድሕሪ ጾም ከ እንታይ ኣሎ? እዕትካፍ ኣሎ። ሕጂ ኸ እንታይ ክንርኢ ኢና? ኦኬ፣ انتقل إلى بعدها، بارك الله فيك. ልክዕ ኸ ሕጂ እቲ ባዕዳ ብድሕራ እንተሎ እንታይ ክንርኢ ኢና? ኣብ ገዛ ናይ ኣምላኽ። ኦኬ። وندبوا፣ ኦኬ። وندبوا وبكوا وصاموا إلى المساء። ስብሓንላህ። ክሳብ ምሸት ከዓ ይጾሙ ነይሮም። ኣብዚ እንታይ ርኢኻዮ? ክሳብ መዓስ ይጾሙ ነይሮም? ክሳብ ምሸት። ልክዕ ከምዚ ንሕና ንጾሞ ዘለና ክሳብ ምሸት ንሕና ንጾሞ ዘለና ልክዕ ከዓ ከምኡ ይጾሙ ነይሮም። እንታይ ርኢኻዮ? እቲ መጽሓፍ እንታይ ይብለካ ኣሎ? ኦኬ፣ وندبوا وبكوا وصاموا إلى المساء على شاول وعلى كل من يوناثان أبيه وعلى شعب إسرائيل الرب إلى بيت إسرائيل لأنهم سقطوا بالسيف። ኦኬ፣ ክሳብ መዓስ ይጾሙ ነይሮም? ክሳብ ምሸት። ልክዕ ከማን፣ ልክዕ ከምዚ ንሕና ኣስላም ንጾሞ ዘለና፣ ልክዕ ከምዚ ንሕና ሎም መዓልቲ ንጾሞ ዘለና ስጋብ ምሸት ይጾሙ ነይሮም። انتقل إلى بعدها። ሕጂ ኸ ኣብቲ ክሳይ ኣለና ማለት እዩ። انتقل إلى بعدها. طيب، الآن، ኦኬ፣ ما أحلى مسكنك. ሕጂ ብዛዕባ እቲ ሓጅ ኣቲና ኣለና። እቲኣ መጠረሽታ ዘላ ከዓ እንታይ እዩ? إقام الصلاة وإيتاء الزكاة وصوم رمضان وحج بيت الله الحرام። ኣብዚ ብዛዕባ ሓጅ ክንዛረብ ከለና ሕጂ ከዓ ኣብ መፅሓፍ ቅዱስ፣ ኣነ እቲ ቁሩብ እቲ ናይ ስክሪን ዘሎ ቁሩብ ሒቁኒ ስለ ዘሎ ኣብ መዝሙር ዳዊት ካብ ዘምፅኤ ካብ መፅሓፍ ቅዱስ ቅድሚ ኣምፅኤ ከንብበልኩም እየ እንሻላ። እቲ ነገር ስፋሕ ቢና ክንርእዮ። ኦኬ። ما أحلى مسكنك يا رب الجنود። ኦኬ፣ መዝሙር ዳዊት ፎሎ ክትገብሩ እንተደሊኹም ይረኣየኩም እንተደሎ ኣብ መዝሙር ዳዊት 84 ክትኣትዉ ትኽእሉ ኢኹም። ካብ ሓደ ጀሚርዋ እቲ ነገር ስፊሑ ክርዳእካ እንታይ ኮይኑ እዋ፣ ኣብ መዝሙር ኣቲኻ ካብ ሓደ ጀሚርካ ክትሪኣ፣ ካብ መዝሙር 48፣ ሶሪ፣ 84፣ መዝሙር 84 ኣቲኹም ካብ ሓደ ጀምርዋ። ما أحلى مسكنك يا رب الجنود، ما أحلى مسكنك يا رب الجنود። ዘብዛዕ ከመይ ጽብቕ ጎይታ እቲ ገዛኻ እንዳበለ ይግሳ ይብል ኣሎ። تشتاق بل تتوق نفسي إلى ديار الرب። ነፍሰይ ስለይትን መዓልትን ኩሉ ሓሳበይ ሲ ንገዛ ኣምላኽ እያ ትሓስብ። ዋ፣ መን ኣሎ ንሓጅ ክኸይድ ይደሊ? ብፍጹም ሰብ የለን ከምኡ ክኸይድ ይደሊ። ኩሉ ሰብ ንሓጅ ክኸይድ ይደሊ። ስብሓንላህ። والحمى يهتفان بإله الحي። ኦኬ። قلبي ولحمي يهتفان بإله الحي። لبيك اللهم لبيك، لبيك لا شريك لك لبيك። ኣበይ ኣሎ ኣፍካን ልብኻን ብሽም ናይ ኣምላኽ ዝጽውዕ? ኣበይ ኣሎ እዚ ገዛ እዚ? ኣበይ ኣሎ? ንስኹም ሕሰብሉ እስከ። ለይትን መዓልትን 24 ሰዓት ቢዚ ትኸውን ገዛ፣ ለይትን መዓልትን ልብኻ ብኣ ትሓስብ፣ ኣበይ ኣሎ እዚ ገዛ እዚ? ኣበይ ኣሎ እዚ ቦታ እዚ? ኦኬ። እንታይ ይብለካ ኣሎ? قلبي ولحمي يهتفان بالإله الحي، باسم الإله الحي። ኦኬ። العصفور أيضا وجد بيتا። ብዙሕ ኣሎ ሕጂ ንኣብነት ተሪኢኻዮ፣ ያኒ እቲ ወላ ኣብቲ ትርጉማት ተኣቲና፣ ክንደይ የሳግግዎም ነይሮም። ኣብ መካ እንከሎ ነቢ መሓመድ ሰለላሁ ዐለይሂ ወሰለም ካብ መካ ንመዲና ከውፅዎ እንከለዉ፣ ኣል ያስር ክዕዝቦም እንከለዉ፣ ኣብ መጠረሽታ እዚኦም ህዝቢ እዚኦም ቦታ ረኺቦም፣ ቦታ ገዛ ረኺቦም። ስለምንታይ? ለኣኑ፣ እቲ ህዝቢ ኣብ እምነት ናይ ኣቦታቱ እዩ ነይሩ ፈለማ። ድሓር ግን ሰይጣን መፂኡ ኣብ ጣዖታት ስለ ዝወሰዶም እምበር፣ لتنذر قوما ما أنذر آباؤهم። እቲ ኣቦታቶም ሲ ሕጊ ተዋሂቦም እዮም። ሕጊ ከዓ ካብ ዓሌት ናይ እስማዒል፣ ካብ እስማዒል ስጋብ ነቢና መሓመድ ሰለላሁ ዐለይሂ ወሰለም ትበፅሕ ነቢ ኣይተለዓለን። ግን ኣብ ምንታይ ነይሮም? ኣብ ሃይማኖት ናይ ኣቦታቶም ነይሮም ሽርዕኡ። لتنذر قوما ما أنذر آباؤهم፣ ነቲኦም ህዝቢ ኣቦታቶም ነቢያት ዝተዋሃቡ ዝተመርሑ ዝመርሕዎም ንዕኦም ከዓ ክተዘክሮም ተባሂሉ እምበር፣ ክስታይ ኣይኮነን፣ ያኒ፣ ዘይኣመንቲ ይኮኑን ዝነበሩ እቲ ህዝቢ ኣብ እምነት ናይ ኣቦታቶም እዩ ነይሩ። ስለዚ ኸ ዓብዱላሂ ይበሃል ኣቦኡና ነቢና መሓመድ፣ ከምኡ እንደተባህሉ ይፅውዑ ነይሮም ማለት እዩ። ግን ዓብዱሸምስ ወዓብዱልዕዛ ወዓብዱልመናት ወገለታት እትዮም ስለምንታይ? ሸይጣን መፂኡ ኣብ ጣዖታት ስለ ዝወሰዶም እምበር ኣብ ሕጊ ናይ ኣቦታቶም እዮም ነይሮም። ስለዚ ሕጂ እንታይ እቲኣ ገዛ ካብ ቀደም እያ ነይራ፣ ካብ ቀደም እያ ነይራ። نفسي تشتاق العصفور أيضا وجد بيتا والسنونة عشا لنفسي حيث تضع فراخها። ኦኬ። مذبحك يا رب الجنود ملك إلهي። ኦኬ፣ ኣበይ ይሕረድ ሕጂ? መጥባሕቲ ኣበይ ይሕረድ? ኣበይ ጠሚትካ ይሕረድ? ኣበይ ገዛ? ኣብ የሩሳሌም? ኖ፣ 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 ኖ። ኣብ ማቴዎስ ወይ ኣብቲ ኣርባዕተ ወንጌላት ሓደ ካብኦም፣ ካብ 4፣ ምዕራፍ 4 ፍቕዲ 22 እንተሪኢኻ እንታይ ይብላ? ነቲኣ ሰበይቲ፣ እቲኣ ሓሙሽተ ተመርዕያ ዝነበረት እንታይ ኢልዋ የሱስ? እመንኒ እንተ ሰበይቲ፣ መዓልቲ ክትመጽእ እያ እሞ፣ እወ፣ ማይ ኣስትየኒ ወዲ ዳዊት ኢላ ምስ ሓተተቶ፣ እወ፣ ማይ ኣስትየኒ ምስ በለቶ፣ ንሕና ነቲኦም ፊሪሳውያን ጥራይ ኢና ንስቲ ገለ እንዳበለት መሊሱላ። እቲ ዲስካስ ኩላኩም ትፈልጥዎ ኢኹም፣ ምስቲኣ ማርያም መግደላዊት፣ ምስቲኣ ፊሪሳዊት ማለት እዩ። ሕጂ እንታይ ኢልዋ የሱስ ሰላምታ ይብጽሖ እሱን ኣዲኦን እንታይ ኢልዋ መሊሱላ? ኣንቲ ሰበይቲ እወ፣ ስኺስ ሕጂ ሰብኣይ የብልክን እወ፣ ግን ካብ ሓሙሽተ ተመርዒኺ ነርኪ፣ ካብ ኩሎም ከዓ ሕጂ ምስ ኩሎም የለኺን ኢልዋ። ከመይ ከኣ ፈሊጥካ? ነቢ ምዃንካ ከኣ ይረኣየኒ ኢላ መስኪራቶ። እሱ እንታይ ኢልዋ? እመንኒ እንቲ ሰበይቲ መዓልቲ ክትመጽእ እያ፣ ነዚ ገቦ ይኮንኩም ወላ ንየሩሳሌም ጠሚትኩም ዘይትሰግዱላ፣ ዘይትሓርዱላ፣ ንደቡብ ጌርኩም፣ ንጅኑብ ማለት እዩ። ንጅኑብ ሳውት። ስብሓንላህ። ሳውት ከኣ ንክሳይ ናይ ፍልስጢን ከኣ ክትወድቕ ደላ እንታይ ዲኹማ? ልክዕ መን እዩ? ስዑድያ ክትመጽእ እያ ማለት እዩ። ኣብኡ ክትሓርዱ ኢኹም ይብላ ነይሩ። ኣብቲ ኣርባዕተ ወንጌላት ክትርእይዋ ትኽእሉ ኢኹም ማለት እዩ። ምዕራፍ 4 ፍቕዲ 22 ኣብኡታት ክትረኽብዋ ይኽእሉ ኢኹም። ሕጂ طوبى للساكنين في بيتك። ኦኬ፣ ኣበይ ከም ይሕርድ ዘሎ መዓልቲ ኩሉ ንሪኦ ኢና። ክንሓርድ ከለና ንየሩሳሌም ጠሚትና ኣይኮና ንሓርድ፣ ንመካ ጠሚትና ኢና ንሓርድ። እዚ ከዓ እቲ ትንቢት ይነግራ ኣሎ የሱስ። ሕጂ እንታይ ይብል ኣሎ? طوبى للساكنين في بيتك። እዋ፣ ጽቡቕ እዞም ኣብ ገዛኻ ዘለዉ። ኣብ ምዕራፍ 4 ኣለኹ ኣሕዋት። ኣብ ምዕራፍ 4 ፍቕዲ 4። ኣብ ምዕራፍ 84 ፍቕዲ 4 በጺሑ ኣለኹ። طوبى للساكنين في بيتك። ጽቡቕ እዚኦም ኣብ ገዛኻ ተዋሂቦም ተቐሚጦም ዘለዉ في بيتك أبدا يسبحونك سهلا። ለይትን መዓልትን ዝጽዋዕ ኣበይ ኣሎ እዚ? ለይትን መዓልትን ዝቅድስዎ ገዛ። ኦኬ፣ ኦኬ፣ ሰላእ ገይሮማ ኣለዉ። ኸ እዚ እንታይ ማለት እዩ? ኦኬ፣ ሰላእ ገይሮማ ዘለዉ፣ ስብሓንላህ፣ ስብሓንላህ፣ ሰላእ ገይሮማ ዘለዉ እንታይ ትፈልጡ ኣሕዋት? ስብሓንላህ፣ ሰፋ መርዋ፣ ሰላእ ገይሮማ፣ ሰፋ ክንዲ ዝገብርዋ። ግን ፍሉጥ እዩ። طوبى للساكنين في بيتك أبدا يسبحونك سلا ገይሮም ኣለዉ። ግን ሰፋ ወመርዋ እያ። ግን ደሓን يحرفون الكلم عن مواضعه ونسوا حظا مما ذكروا به። ጸገም የሎን። ቀጻሊ ስለ ካብ ቃሉ ቃሉ ስለ ዘውፅእዎ እቲ መጽሓፍ እንታይ እሞ ክንብል ጸገም የሎን። طوبى لأناس عزهم بك። ጽቡቕ እዚኦም ህዝቢ ፍቕሪ ናቶም ኣብ ልብኻ ዘሎ። ኦኬ፣ لأناس عزهم بك طريق بيتك في قلوبهم። መን ኣሎ ለይትን መዓልትን መካ ከይደ ይሓስብ ካብ እስልምና? ኩሉ ሰብ፣ ኩሉ ሰብ ሃብታም ይኹን ድኻ ይኹን ለይትን መዓልትን መካ ከይዱስ ኣብቲኣ ካዕባ ክሰግድ ብዙሕ ሰብ ኣሎ። ከምኡ እቲ طوبى لأناس عزهم بك طريق بيتك في قلوبهم። ገዛኻስ ኣብ ልቦም፣ መንገዲ ገዛኻስ ኣብ ልቦም እዩ ለይቲ መዓልትን ይብሉ። ይነግሮ ኣሎ እቲ ነገር ርዱእ እዩ። ስብሓንላህ። عابرين في وادي بكة፣ the valley of በካ ኢላ ከዓ ትቅፀል። ኣበይ ኣብዚኣ ናይ ሽዱሽተ እንታይ ሪኢኹም ኣሕዋት? Who the passing through the valley of በካ። በካ ከዓ ቃል ብቃል ኣብዚ ኣምፂኦም ኩላ ትሪኢኹም፣ ትሪእዋ እንተለኹም እዚኣ ቁፅሪ ሽዱሽተ ማለት እዩ። ግን ኣብዚ እንታይ ገይሮማ? ብኻት፣ መሓዝ ብኻት ገይሮማ ኣብ ናይ ትግርኛ ኣሕዋተይ መካ ስለ ዝፈልጥዋ ማለት እዩ። ልክዕ ከምቲ መሓመድ ዳላ ላቭሊ ገይሮማ ዘለው በካ ምስ በፅሑ ዝገርመኩም ካብ ካፒታል እያ ዳላ። ኣበይ ከነብፅሕ? ካፒታል ኣላ። ካፒታል ካብ ብዛዕባ ሃገር እዩ ዝዛረብ ዘሎ። ብዛዕባ ከተማ እዩ ዝዛረብ ዘሎ። ኣስመራ ክፅሕፍ እንከለኹ እቲ ቀዳማይ ብካፒታል እዩ ዝኸውን። ከረን ክፅሕፍ እንከለኹ እቲ ቀዳማይ K ብካፒታል እዩ ዝኸውን። The valley of በካ ኣብ ቅዱስ ቁርኣን ከ እንታይ ይብለና? ኦኬ፣ ኣብ ቅዱስ ቁርኣን ከ እንታይ ይብለና? እንታይ ርኢናዮ? ልክዕ ኣብ ቅዱስ ቁርኣን ከ እንታይ ይብለና? The valley of፣ ስብሓንላህ፣ ኣብ ሱረት ኣሊ ዕምራን ቁፅሪ 3 እያ፣ ኣያ 96። ስብሓንላህ፣ إن أول بيت وضع للناس للذي ببكة። እቲ ቀዳመይቲ ገዛ ዝተዋህበ ኣብዚ ዓለምና እሱ ኣብ በካ ዘሎ እዩ። እሱ ኸዓ ካብ ኣዳም ጀሚርካ ድሕሪኡ ኸዓ ነቢያት ኩሎም ደድሕሮም እንደመፁ ሰርሕዎ ነይሮም። ኣብ መጠረሽታ ኸዓ ኣብርሃምን እስማዒል ሰርሕዎ ነይሮም። ኣብ መጠረሽታ ኸዓ ነቢ መሓመድ ሰለላሁ ዐለይሂ ወሰለም ከዓ ተቐሚጡሉ ሓጅ ይገብረሉ ነይሩ። ፈዚ ገዛ እዚ the valley of በካ እንዳበለ ኸዓ عابرين طوبى لأناس عزهم بك عابرين፣ እንታይ ይብላና? عابرين في وادي بكة يصيرونه ينبوعا። ኣበይ ኣሎ መንባዕ ማይ ዝወፅኣሉ ዘሎ መዓልቲ? ዘምዘም ኣብ የሩሳሌም ድያ ዘላ ኣሕዋተይ? ደሓን ንዓኹም ገዲፈ ኣለኹ እቲ መልሲ። ዘምዘም ማይ ዓይኒ ትወፅኣላ ማይ ሎ መዓልቲ ኩሉ ሰብ ዝሰትያላ ዘምዘም ኢላ ትፅዋዕ። ኣበይ ኣላ? ፈትሽ ኣብ የሩሳሌም ተረኺብካያ ተወዲኡ ኣሎ። ኣብ ካልእ እንተ ኸይና ኸዓ መርገፅኻ ፍለጥ ሓወይ፣ ንስኻ ኢኻ ጠፊእካ ዘለኻ። يصيرونه ينبوعا أيضا ببركات يغطونه مروى። ኦኬ፣ መርዋ፣ መርዋ፣ ሰፋ ወልመርዋ። ኣብዚኣ ሰላ ዝነበረት ሰፋ እያ። ኣብዚኣ ኸ መርዋ መፂኣትካ ኣላ። ብዓረብ እንታይ ሪኢኹማ? መርዋ እያ ትብል። ሰፋ ወመርዋ ኣብዚ ኣለካ ይሕዋት። ኣጠፋፊኦሞ ምርዋ ትብል ዘሎ እዚ ናይ ዓረብ እንታይ ሪኢኹሞ? ሰላ ቤላ ትውዳእ ኣብዚኣ ትሪእዋ ኣለኹም። ኣብዚኣ ቁፅሪ ኣርባዕተ ሰላ ኢላ ትውዳእ ብዓረብ፣ እንደ ቤት ትግርኛ ከመይ ከም ዘላ። በቲኣ ናይ ሽዱሽተ ከዓ መርወቱን ኢላ ትውዳእ። ሰፋ ወመርዋ እያ። ግን ፋሕብትን እትዮም ካብቲ ሓሳብ ግን ንሳ እያ። እዚ ገዛ እዚ ርዱእ እዩ። ግን እቲ ኣርእስቲ ብዛዕባ ነቢና መሓመድ ሰለላሁ ዐለይሂ ወሰለም ስለ ዘይኮነ ክርዳእኩም ከዓ እዚ ነቢያት እዚ ከዓ ክመፅኡ ብዛዕባ ነቢና መሓመድ ሰለላሁ ዐለይሂ ወሰለም ከዓ ብረብሒ ዘሎ ኢና ፀገም የሎን። ክልተ ዓይንኻ እንዳረኣኻ መሓመድ፣ ኣሕመድ፣ ሙሴን ኣሮንን መካ እንዳኸዱ ሓጅ ብትግርኛ ብገለ ክነምፅኣልኩም ኢና ፀገም የሎን። እዚ ከዓ ብግዝኦ ክመፅኡ እዩ። ግን ካብቲ ኣርእስቲ ከይንወፅእ ጥራይ እንደ ኢለ። እዚ ገዛ እዚ ኣበይ እዩ ኣሕዋተይ? ኦኬ፣ ሓምሽተ ሕጂ እንታይ ኢልና ነርና? أركان الإسلام شهادة أن لا إله إلا الله وأن محمدا رسول الله وإقام الصلاة وإيتاء الزكاة وصوم رمضان وحج بيت الله الحرام። እዚ እቲ بيت الله الحرام መካ ትሪእዎ ዘለኹም እቲ መፅሓፍ ቅዱስ ዘሎ። ننتقل إلى بعدها بارك الله فيك إذا في أرقام، إذا في رقم آخر بعده. ኦኬ፣ ሕጂ ብዚ እንታይ ክንርኢ ኢና? ኦኬ፣ ኣበይ ኣብ ማቴዎስ 19፣ فنظر إليهم يسوع وقال لهم إن هذه عند الناس استطاع ولكن عند الله كل شيء مستطاع። ኣምላኽ ኩሉ፣ ኦኬ፣ ነዚኦም ዘይኣመንቲ ካብ ቀዳ ወቀደር ይምህሮም ኣሎ ማለት እዩ። እዚ ካብ ፍቃድ ኣምላኽ ዝኸውን ነገር ኩሉ ነገር ብኣምላኽ ሲ ኩሉ ነገር ይኸውን እዩ፣ ብሰብ ግን ዝኸውን ነገር የለን። عندما قال التلاميذ أجاب يسوع قال أيها الجيل غير مؤمن። እስኹም ኣንቱም ዘይኣመንቲ ኢሉ ይምህሮም ኣሎ፣ ይነግሮም ኣሎ። ስለምንታይ? لأنه ቀዳ ወቀደር ስለ ዘይኣመኑ። ኦኬ፣ وملائكته وكتبه ورسله እንዳበለና ኸዓ ስለ ዝነገረና ኣብ أركان الإيمان እንተ ኣቲና ኸዓ أركان الإسلام ዳርጋ ኩላ ፈፂምዋ እዩ። ሕጂ ኣብ أركان الإيمان ኣቲና ከምዚኣ እንተ ርኢናዮ ማለት እዩ። እቲ ነገር ልክዕ ርዱእ እዩ። ነቲ ሰብ ክርድኦ ዝደሊ ሲ ስብሓንላ ሓንቲ ክሳይ የድልዮን እዩ። لأنه واضح እዩ፣ واضح። እቲኣ ገዛ ርኢናያ፣ እቲኣ ገዛ ኣብ ኣክሳይ ይገብሩ ዝነበሩ እንታይ ይገብሩላ ነይሮም፣ طوبى لأناس እንዳበለ እንደገና ኸዓ ሕጂ فنظر إليهم يسوع وقال لهم هذا عند الله غير مستطاع، عند الناس غير مستطاع። ሰብሲ ኣይክእለን እዩ፣ ولكن عند الله كل شيء مستطاع። ኣምላኽ ግን ኩሉ ነገር ይኽእሎ እዩ ኢልዎም። وعندما قال للتلاميذ ነቲኦም ሃዋርያት ከዓ ክዛረቦም ከሎ فأجاب يسوع፣ የሱስ ከምዚ ኢሉ መሊሱሎም፣ أيها الجيل غير مؤمن፣ أيها الجيل ኣንቱም ጀነሬሽን፣ ኣንቱም ህዝቢ ዘይኣመንቲ ይብሎም ኣሎ። ስለምንታይ ዘይኣመንቲ ኢልዎም? والمتلوي إلى متى أكون معكم። ስለምንታይ ድዩ ተኣምኑ እዚ ኩሉ እዚ ይብሎም ኣሎ? لأن ይነግሮም ኣሎ። أنا أكون معكم وأحتملكم قد آويكم إلى هذا። ኦኬ። ኣብዚ እንታይ ርኢናዮ ኸዓ ወይ፣ ኦኬ፣ لا تكون غير مؤمن። ኣመንቲ ኹኑ፣ ደይ ኣመንቲ ይትኹኑ ይብሎም ኣሎ። ስለምንታይ? ቀዳ ወቀደር ስለ ደይ ኣምኑ ይምህሮም ኣሎ። እሱ ኸዓ ኩሉ ነገር፣ لأنه እቲ ክእለት ካብ ኣምላኽ ስለ ዝመጽእ ካብኡ ይኮነን ኢሉ የረድኦም ኣሎ። እቲ ሓሳብ ከዓ ስለምንታይ? እሱ ሓንቲ ከም ዘይገብር፣ እዚ ኸዓ ወላ ኣብ ማርቆስ 13:32 ክትሪኦ ትኽእል ኢኻ። ኣብ ወንጌል ዮሃንስ 5:30 ክትሪኦ ትኽእል ኢኻ። ኣብ ወንጌል ዮሃንስ 5:10፣ 19፣ 18 ኣብኡታት ክትሪኦ ትኽእል ኢኻ። ሓንቲ ከም ዘይክእል እሱ ኩሉ ካብ ክእለት ናይ ኣምላኽ ምዃኑ ይነግሮም ነይሩ። እሱ የሱስ ከዓ ሰላምታ ይብጽሖም። الإيمان باليوم الآخرة ርኢናዮ ኣለና። وأيضا أن الأرض والسماوات لا تكون، ኦኬ። انتقل إلى بعدها، بارك الله فيك، الأمر واضح. ኦኬ። ሕጂ ብዚ ከዓ፣ ኦኬ። إيمان بالملائكة ኩሉ ርኢናዮም። ኣልመሲሕ እንዳማሃሮም እቲ ህዝቢ እንታይ ክገብር ከም ዘለዎ፣ እቲ ናይ እምነት ኩሉ ነገራት እንዳማሃሮም ርኢናዮ። እቲ ሓጢኣታት ከዓ እቲ ናይ ኣዳም ከም ዘይበጽሕ ከዓ ረዲእዎም። ስብሓንላህ፣ ኣነ ኩሉ ኣና ይድገርመን ሕጂ። እዚ ከምዚ እንዳበለ እቲ እምነት እዚ ኣርካን እስላም እንዳፈጸመ ከመይ ጌርካ ኢኻ እስኻ ስሲ ስብሓንላህ ከምዚ ጾም እዚ ተምጽኣሉ፣ እንደገና ከዓ እዚ ወዲ እዚ ትእትወሉ፣ ገለ ወዲ ገለ ትእትወሉ። እቲ ግን እቲ ነገር ርዱእ እዩ ንኩላትና። ርዱእ የጠራጠር ነገር የብሉን። ብሓደ ኣምላኽ ይምህር ነይሩ፣ ብመልእኽቲ ኣምላኽ እመኑ ይብል ነይሩ፣ ኩሉ ነገራት ይምህር ነይሩ። ስለዚ ኸዓ እሱ ኸዓ ኩሉ ነገር ይፍጽሞ ነይሩ። ከመይ ጌርካ እዚ ኩሉ እንዳረኣኻ የሱስ ዓለይሂ ሰላም ኣስላማይ ምዃኑስ ሓንቲ ዘውፅእ ነገር የብሉን። እቲ ኣስላማይ ኸዓ ኣስላም ማለት ሽም ከምዚ ወይ ከዓ ምልክት ዘለዎ ከምዚ ስኻ ክርስትና ብመስቀል ትፍለጥ ከምኡ ኣይኮነን። ንሕና ብኮኸብን ወርሒን ካብ ኣምላኽ ዝወረደና ነገር ኣይኮነን፣ ወይ ከዓ ኣብዚ ሽዓር ክሳይ ኣይኮነን። ቅዱስ ኮይኑስ ከምዚ ምልክት ናይ እስልምና ኣይኮነን። ብድሕሪ እስልምና ዝመፀ እዩ። እቲ እስልምና ምማራኽ ንሓደ ኣምላኽ እሳ ደስ እሳ እያ። ምማራኽ ብሓደ ኣምላኽ ክትማራኽ። انتقل إلى بعدها الأخيرة وبعدين أرجع في السؤال። ሕዚኣ ናይ መጠረሻ ኣንቢበ ድሓር ከ ኣብቲ ሕቶን መልሲን ኣብዚ ጌስት ክኸፍተልኩም እየ። ኦኬ። ኢላ እንታይ ኢሎም ኣሎ? እዚ ኩሉ ምስ ነገሮም ከዓ إن لي أمورا كثيرا أيضا أقول لكم፣ ብዙሕ ነገራት ኣሎ ክብለኩም ይብሎ ኣሎ። ولكن لا تستطيعون أن تتحملوا፣ ግን ኣይትሕመልዎን ኢኹም፣ ሲ ኣይትፃወርዎን ኢኹም። ብዙሕ ነገራት ኣሎ ክብለኩም ግን ኣይትፃወርዎን ኢኹም ይብሎ ኣሎ የሱስ። ከመይ ማለት እዩ እዚ ከ? እንታይ ማለት እዩ? ومتى جاء ذاك روح الحق፣ እቲ ብሓቂ እቲ ሩሕ፣ እቲ መንግስቲ ሓቂ ምስ መፀ صلى الله عليه وسلم፣ እሱ ምስ መፀ እንታይ ይብላ ኣሎ? وأما متى جاء ذاك روح الحق فهو يرشدكم إلى جميع الحق፣ ኣብ ኩሉ ሓቂ ዘሎ ኣብኡ ክወስደኩም እዩ። እንታይ ደይነገረና صلى الله عليه وسلم፣ ነቢ መሓመድ صلى الله عليه وسلم እንታይ ደይነግሩና? ኣብ ኩሉ ክወስደኩም እዩ። ብዙሕ ነገር ኣሎ። ሕጂ እንታይ ዝበልኩኩም ኣይትፃወሮን ኢኹም። ጾም እንታይ ኢሎም ይፃወርዎ? ገለ ወዲ ገለ፣ ገለ ወዲ ገለ፣ እዚ ሕጂ ሎም መዓልቲ ሕጊታት ዘሎ ይፃወርዎ። ግን እንታይ ይብሎም ኣሎ? ومتى جاء ذاك روح الحق فهو يرشدكم إلى جميع الحق፣ ኣብ ኩሉ ሓቂ ክወስደኩም እዩ። لأنه لا يتكلم من نفسه፣ ካብ ሓሱ ይኮነን ዝዛረብ። እንታይ? إن هو إلا، ولا ينطق عن الهوى إن هو إلا وحي يوحى። እንታይ ይብሎም ኣሎ? إلى جميع الحق لأنه لا يتكلم من نفسه፣ ካብ መልሓሱ ይኮነን ዝዛረብ፣ ካብ ነፍሱ ይኮነን ዝዛረብ። بل كل ما يسمع يتكلم፣ ኩሉ ካብ ኣምላኽ ዝሰምዖ። ስለዚ ቁርኣን እንተጀሚርካ ኩሉ بسم الله الرحمن الرحيم، بسم الله الرحمن الرحيم። 114 ሱራ ዘለዋ ኩለን بسم الله الرحمن الرحيم ትጅመር፣ ብጀካ ሱረት በራእ። ሱረት በራእ ከዓ እቲኣ بسم الله الرحمن الرحيم ከዓ ኣብ ማእከል ኣላ። እዚ ከዓ ካልእ ስቶሪ እዩ፣ ጸገም የለን፣ ግን ኣብ ማእከል ኣላ። ኦኬ፣ من نفسه እንታይ፣ ስለምንታይ? لا يتكلم من نفسه بل كل ما يسمع يتكلم به ويخبركم بأمور آتية። ብመጻኢ ከዓ ክነግረኩም እዩ ብዙሕ ነገራት፣ ካብ ነፍሱ ከዓ ይዛረብኒ እዩ። እዚ ከዓ ሕጽር ኣቢለ ሕወይ፣ ሕጽር ኣቢለ እዚ ነቢ እዚ መን እዩ ክትፈልጥ ተደሊኻ ኣብ 2 ደቂቅ ሓዘን ጥራይ ፍሎውን ግበረኒ ኣብቲ ኣብ ፕሮግራም ወይ ከዓ ሓዘን እቲ ምዕራፋት ክበካ ብሰለስተ ኣርባዕተ ምዕራፋት ክበካ እየ። ቀዳማይ ነገር ነቢ መሓመድ صلى الله عليه وسلم ክመጻና እንከሎ ትንቢት ኣሎ። ትንቢት ናቱ ከዓ ኣብ ቃር ሒራ እንከሎ ግብራኤል መጺኡ ንዓ ቅራእ ቅራእ ኢልዎ። እሱ ከዓ ኣንቢበ ኣይክእልኒ እየ፣ ቀሪአ ኣይክእልኒ እየ ኢሉ መሊሱ። ቅራእ ኢልዎ፣ ቀሪአ ኣይክእልኒ እየ ኢልዎ። እዚኣ ከዓ ቅዱስ ኣብ እስያስ 29:12። እዎ፣ እዚኣ ትንቢት እዚኣ። እሞ ከቲ ንባብ ዘይፈልጥ ነቢ እንከ ኣንብብ ይበሃል፣ እሱ ኸ ኣንቢበ ኣይፈልጥን እየ ኢሉ ይምልስ። እዚኣ ቀዳመይቲ ዋሕይ ዝጀመረት እስልምና ማለት እያ። ኦኬ፣ ከም ሕጽር ሕጽር ዝበለ ክበካ ማለት እዩ። ኦኬ፣ ንባብ ዘይፈልጥ ነቢ እንካ እሞ ኣንብብ ይበሃል፣ እሱ ኸ ኣንቢበ ኣይፈልጥን ኢሉ ይምልስ። እዚኣ ኸዓ እቲኣ ቃር ሒራ እንከሎ ነቢ መሓመድ صلى الله عليه وسلم ንዓ ኣንብብ ኣንብብ ኢሉ፣ እሱ ኸዓ ኣንቢበ ኣይፈልጥን ኢሉ ክምልሰሉ እንከሎ፣ ቀዳማይ ቁርኣን ዝወረደትና ንሕና ንኣምነላ ኩለና ሙስሊም اقرأ ትብል እያ ኣብ ቅዱስ ቁርኣን ሰፊራትና ዘላ ቀዳመይቲ ካብ ቁርኣን ዝወረደት። እዚኣ ኸዓ ኣብ እስያስ 29:12 ኣላ። እዚኣ እቲኣ ትንቢት እያ። ድሕሪ ትንቢት ከ እንታይ ኣሎ? ንሙሴ ኣምላኽ ጸዊዕዎ እንታይ ኢልዎ? እዞም እስራኤል ስለ ዝሰምዑኻ ንዓይ ሓደ ስለ ዝተገዝኡኒ ጽቡቅ ገይሮም በዚ ሰም ዝገበርዎም። ስለዚ ከዓኒ ካብ ማእከል ይሕዋቶም ነቢ ከተስኣሎም እየ ንዓኻ ዝመስል ኢልዎም። ካብ ማእከል ይሕዋቶም። ካብ ማእከል መን? ይሕዋቶም። ካብኦም ኣይበለን። ካብ ኣዴና ሃጋር ዝውለድ እስማዒል፣ ካብ ዓለት ናቱ እስማዒል፣ ብእስማዒልን ብዓለት ያዕቆብን እዚኦም ደቂ ዓራብን ደቂ እስራኤል ኣሕዋት ይኾኑ ኣለዉ። ካብ ኣቦና ኣብርሃም ብወገን ሃገርን ብወገን ሳራ ዝተወለዱ ካብ ማእከል እዩ ኣሕዋቶም። እዚ ኣሕዋቶም ሕጂ ካብ ዓዲ ቂዳር፣ ቂዳር ዝተቐመጠ እስማዒል ማለት እዩ። ኦኬ፣ እዚኣ ምስ ረኣናያ ካብኡ ምስ ተወለደ ፈለውን ግበሩኒ። እንታይ እንታይ ጠቒሰልኩም ኣለኹ? እስያስ 29:12 እቲኣ ትንቢት ንባብ ዘይፈልጥ እንካ ኣንብብ ይበሃል ነቢ፣ እሱ ኸ ኣንቢበ ይፈልጥኒ ኢሉ ይምልስ። እዚ ኸ እቅራእ ኣብ ጉግል ጥራይ እቲ ቀዳማይ እቅራእ እንታይ ማለት እዩ እስልምና ወይ ከዓ ጌርካ ኩሉ ጸሓፍኩ ክመጻካ እዩ። ኦኬ፣ ታይም፣ ኦኬ፣ دقيقتين ممكن استطيع أصل. ኦኬ፣ خلاص፣ ኣብ ሓደ ደቂቅ ክውዳእ። ካልኣይቲ ድማ ኣብ ዘዳግም 18:18፣ ኣብ ዘዳግም 18:18 እቲ ንዓኻ ዘመስል ነቢ ካብ ማእከል ኣሕዋቶም ከተስኣሎም ኢልዎም። እዚ ነቢ እዚ ካብ ዘዳግም ዘሎ መን እዩ? የሱስ እዩ እንታይ ኢሎምካ? ኖ፣ የሱስ ንሙሴ ኣይመስልን እዩ። የሱስ ኣምላኽ ስለ ንብሎ፣ የሱስ ኣደ ስለ ደላቶ፣ ኣቦ ስለ ዘይብሉ፣ የሱስ ስለ ዘይተመርዓዊ፣ ስለ ዘይወለደ፣ ሬሳኡ መሬት ስለ ዘይሎ፣ ምስ ነቢ መሓመድ ሰለላሁ ዐለይሂ ወሰለም ዝመሳሰል። ናይ መጠረሻ ከዓ መዕፀዊት ኣብ ዘዳግም 34፣ ምዕራፍ 34 ፍቕዲ 12፣ ካብ ሙሴ ዝመሰለ ነቢ ድሕሪ ሙሴ ኣብ ቤተ እስራኤል ከቶ ኣይተስእን ተዓፅያ። እዚ ነቢ እዚ መን እዩ? ኣብ ዓዲ ዓረብ ተስኢሉ። መፅእ ክንራኸብ ኢና ኢንሻላህ። የሱስ ከዓ እስላማይ ነይሩ ይሰግድ ነይሩ ዝብል ቃል ብቃል እንዳሰገድኩ ብተግባር ክንሪኣ ኢና። ኣብ ዝመፅእ ዓርቢ ንራኸብ ኢንሻላህ። ብሰላም ኩኑ፣ ብሰላም ካብ ውሽጢ ልበይ ይምነየልኩም። ወሰላሙ ዓለይኩም ወረሕመቱላሂ ወበረካቱ። ስጋብ ንራኸብ ትሰሙ። ودربي كامل الإشراق هو الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام.